ኣምላኽ ክንጅምር ኢና። እግዚኣብሔር ይመስገን። ኩልና ኣብ ናይ ሓንቲ መንፈስ ጸሎት ኮይና ናብ እግዚኣብሔር ብምስጋና ክንቀርብ ኢና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። እቲ ዘመስግነንስ የኽብረኒ ኢሉ። እግዚኣብሔር ይመስገን። ንእግዚኣብሔር ደሊና መጺና ኣለና በዚ ምሸት እዚ። እግዚኣብሔር ይመስገን። ንዕኡ ሽሙ ክንጽውዕ ከነኽብር መጺና ኣለና። እግዚኣብሔር ይባረኽ። ካልእ ዕላማ የብልናን። ስለዚ ተመስገን ንበሎ። እግዚኣብሔር ተመስገን፣ ስለ ዝገበርካለይ ኩሉ ተመስገን። እግዚኣብሔር ስለ ዝገበርካልና ተመስገን። ናይዛ መዓልቲ እዚኣ ሰብ ስለ ዝገበርካልና፣ ጎይታ፣ ኣብ ቅድሜኻ ደው ክንብል እንደገና ዕድል ስለ ዝረኸብና እግዚኣብሔር ነመስግነካ ኣለና። ሃሌሉያ። ካብዚ ዝዓቢ በረኸት፣ ካብዚ ዝዓቢ ጸጋ የለን። እግዚኣብሔር ይባረኽ። ኣብ ቅድሚኡ ደው ምባል፣ ምሕረቱ በዚሕልና፣ ጸግኡ በዚሕልና። እግዚኣብሔር ይባረኽ። ኣብ ቅድሚኡ ደው ኢልና ኣለና። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ንባርኸካ ኣለና። በዚ ምሸት እዚ ገጽካን ሓይልኻን ደሊና መጺና ኣለና። እግዚኣብሔር፣ እግዚኣብሔር ንዓኻ ደሊና መጺና ኣለና። ሃሌሉያ። ከምኡ ኢሉ ቃል እግዚኣብሔር፣ ድለዩ ክትረኽቡ ኢኹም ኢሉ፣ ጸውዑ ክወሃበኩም እዩ፣ ማዕጾ ኳሕኳሕ ኣብሉ እሞ ክኽፈተልኩም ኢሉ። እግዚኣብሔር ይመስገን። ሃሌሉያ። ስለዚ ጎይታ ንጽውዓካ ኣለና በዚ ንግሆ ምሸት እዚ ኣብ መንጎና እግዚኣብሔር ንስኻ ክትመላለስ፣ ኣብ መንጎና ንስኻ ክትከብር ጎይታ። ሃሌሉያ። ብህላውነትካ መንፈስካን ነዚ ቤት እዚ ክትመልኦ እግዚኣብሔር። ሃሌሉያ፣ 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 ሃሌሉያ። እግዚኣብሔር ነመስግነካ ኣለና። እታ ብዙሕ ድጠዓመት፣ እታ ብዙሕ ዝተገብረላ ነብስና ከተመስግነካ መጺኣ ኣላ በዚ ምሸት እዚ ጎይታ። ሃሌሉያ፣ ሃሌሉያ። ሳላ ዕቤትካን ሳላ ክብርኻን እግዚኣብሔር፣ ሳላ ከኣልነትካን ጎይታ ብህይወት ኣለና። ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ሃሌሉያ፣ ሃሌሉያ። ኦ ሃሌሉያ። ፍቕርኻ ዘኪረስ ከመስግነካየ ኣነ። ፍቕርኻ ዘኪረስ ከመስግነካየ ኣነ ኣቦ። ዝገበርካለይ ዘኪረስ ክዝምረልካየ ኣነ። ሃሌሉያ። ዝገበርካለይ ዘኪረስ ክዝምረልካየ ኣነ። እስኪ ዘምሩሉ። ሃሌሉያ። ቃነይሉ ነዚ ዓቢ ኣምላኽ። ረድኤትካ ዘኪረስ ክዝምረልካየ ኣነ። ፍቕርኻ ዘኪረስ ክዝምረልካየ ኣነ። ወምሕረትካ ዘኪረ፣ ምሕረትካ ዘኪረስ ክዝምረልካየ ኣነ የሱስ። ምሕረትካ ዘኪረስ ክዝምረልካየ ኣነ። ወክዝምረልካ፣ ክዝምረልካየ ኣነ የሱስ። ክዝምረልካየ፣ ኦ ከመስግነካ ኣነ የሱስ። ከመስግነካየ ኣነስ፣ ከመስግነካየ ኣነስ የሱስ። ዝገበርካለይ ዘኪረ ክዝምረልካየ ኣነ። ዝገበርካለይ ዘኪረስ ክዝምረልካየ ኣነ። ዝገበርካለይ፣ ዝገበርካለይ ዘኪረስ ከመስግነካየ ኣነ። ዝገበርካለይ ዘኪረስ ክዝምረልካየ ኣነ የሱስ። ክዝምረልካየ ከመስግነካ እየ ኣነ፣ ከመስግነካ እየ፣ ኦ፣ ከመስግነካ የሱስ፣ ከመስግነካ እየ ኣነ፣ ከመስግነካ እየ ኣነ፣ ኦ፣ ከመስግነካ የሱስ። ሃሌሉያ፣ ሃሌሉያ። ጎይታ ነመስግነካ ኣለና። እግዚኣብሔር ውዕለትካ በዚሕልና፣ ረድኤትካ፣ ሓለዋኻ በዚሕልና። ጎይታ እንሀለና ብኽብሪ ብጸጋኻ ደው ኢልና ኣብ ቅድሜኻ እሞ ጎይታ ነመስግነካ ኣለና። ሃሌሉያ። ውዕለት ንመልስ ኣለና። ነቲ ኣብ መስቀል ዝተገብረ ውዕለት እግዚኣብሔር ምሕረትካ በዚሕልና። ኣይ ብግብርናን ኣይ ብጽድቅናን እግዚኣብሔር፣ ግናኸ ብምሕረትካ፣ ካብ ምሕረትካ ዝተላዕለ ብህይወት ኣለና ጎይታ። ስለዚ ነመስግነካ ኣለና። ሃሌሉያ። ነፍስና ከተመስግነካ፣ ስምካ ከተዕብዮ መጺኣ ኣላ በዚ ምሸት እዚ እግዚኣብሔር ጎይታ ነመስግነካ ኣለና። ዝገበርካልና ዘኪርና፣ ምሕረትካ፣ ፍቕርኻ፣ ውዕለትካ፣ ሓለዋኻ፣ ረድኤትካ እግዚኣብሔር። ሃሌሉያ። ልዕሊ ኣእምሮና፣ ካብ ኣእምሮና ንላዕሊ፣ ካብ ንሓስቦ ንላዕሊ፣ ካብ ንዛረቦ፣ ካብ ንሰማዕናዮ ንላዕሊ እሞ ጎይታ ተመስገን ንብለካ ኣለና። ተመስገን፣ ተመስገን፣ ተመስገን እግዚኣብሔር። ሃሌሉያ። ተመስገን እግዚኣብሔር፣ ስለ ነገር ኩሉ ተመስገን። ስለ ነገር ኩሉ ተመስገን ጎይታ። ሃሌሉያ። ስለ ነገር ኩሉ ተመስገን። ስምካ ይኽበር፣ ስምካ ይዕበ እግዚኣብሔር። ሃሌሉያ፣ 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 ሃሌሉያ። ጎይታ ብህላውነትካ ኣብ መንጎና ተመላለስ፣ ኣብ መንጎና ግዛእ ቡሩኽ መንፈስ ቅዱስ። ሃሌሉያ። ከይትኸብር ዝኽልክለካ ኣብ መንጎና ይሃሉ። ሃሌሉያ። ኣየራትና ብመንፈስካ ይጽረ፣ ከባቢና ብመንፈስካ ይጽረ እግዚኣብሔር። ተፈቲሕና ከነምልኸካ፣ ብሓቅን ብመንፈስን ክንሰግደልካ ጎይታ። ሃሌሉያ። ከምኡ ኢሉ ቃል እግዚኣብሔር፣ ኣቦስ ከምዚ ዝበሉ ሰገድቲ እዩ ዝደሊ ኢሉ። ብሓቅን ብመንፈስን እግዚኣብሔር ይመስገን። ብሓቅን ብመንፈስን ክንሰግደልካ ጎይታ። ንገብሮ ዘበለ ኩሉ ብሓቅን ብመንፈስካን ክኸውን እግዚኣብሔር። ህላውነትካ የድልየና ኣሎ እግዚኣብሔር። ሃሌሉያ። ሃሌሉያ። ጎይታ ተንክፈና፣ ተንክፈኒ በልዎ። ሃሌሉያ። ካልእ ዕላማ የብልናን መእከቢና። ድሌትኩም ንገርዎ። ሃሌሉያ። ኣነ ድሌተይ ምስ የሱስ ምርኻብ እዩ በዚ ምሸት እዚ። መንፈስ ቅዱስ ምትንካፍ እግዚኣብሔር። ሃሌሉያ። ካብ ምእታውናሲ ምውጻእና ክጽብቕ፣ ንእግዚኣብሔር ዘኽብር ህይወት፣ ንእግዚኣብሔር ዘኽብር ናብራ። ሃሌሉያ፣ ሃሌሉያ፣ ሃሌሉያ። ብመንፈሱ ክኹልዓና በዚ ምሸት እዚ፣ ብኽብሩ ብመንፈሱ ኣብ መንጎና ክገዝእ በዚ ምሸት እዚ ጎይታ ንዕድመካ ኣለና። እግዚኣብሔር ብደም የሱስ ክርስቶስ ይጽረ፣ ዝኽልክለካ ነገር ኣይሃሉ። ሕርሚ ዘበለ፣ ሓጢኣት ዘበለ ንዓኻ ዘየኽብር ጎይታ ብደም የሱስ ይጽረ። በዚ ምሸት እዚ ንጸሊ ኣለና። ንስኻ ግን ብምልኣት ኣብ መንጎና ተመላለስ። ብዘይ ምኽልካል ኣብ መንጎና ተመላለስ። ሃሌሉያ። ብዘይ ምኽልካል ኣብ መንጎና ግዛእ ቡሩኽ መንፈስ ቅዱስ። ሃሌሉያ። ኦ፣ ንስኻ ክትምህረና፣ ክትምዕደና እግዚኣብሔር፣ ከተለብመና እግዚኣብሔር፣ ምስትውዓል ክትበና እግዚኣብሔር፣ መንፈሳዊ እዛንና፣ መንፈሳዊ ኣዒንትና መመሊስካ ክትከፍቶ ጎይታ ንጽውዓካ ኣለና። ሃሌሉያ። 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 ቡሩኽ መንፈስ ቅዱስ ንደልየካ ኣለና። ተንክፈኒ በልዎ። ሃሌሉያ። ቃል እግዚኣብሔር እንታይ ኢሉ? የሱስ ክርስቶስ ብሰማርያ ክሓልፍ ናይ ግዲ ኾነ ኢሉ። ዕላማ ነይርዎ የሱስ ብሰማርያ ክሓልፍ። ስምኩም እትውሉ በዚ መዓልቲ እዚ። ሃሌሉያ። ብኣይ ክሓልፍ ናይ ግዲ ይኹንካ ንበሎ። ብኣይ ክትሓልፍ፣ በዚ ጉባኤ እዚ ክትሓልፍ እግዚኣብሔር መንፈስ ቅዱስ ናይ ግዲ ይኹንካ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ከይተንከፍካኒ፣ ከይሓለፍካኒ፣ ከቶ ኣይምለስን ኣብ ዝመጻክዎ። ምትንካፍካዩ፣ ምድህሳስካዩ። ሃሌሉያ፣ ሃሌሉያ፣ ሃሌሉያ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ኣብ ዝመጻክዎ። ምድሳስካ እዩ፣ ምትንካፍካ እዩ ነፍሰይ ትደልዮ። ከይተንከፍካኒ፣ ከይዳሰስካኒ ከቶ ኣይምለስን ካብ ዝመጻእክዎ። ምትንካፍካ እዩ፣ ምድሳስካ እዩ ነፍሰይ ትደልዮ። ስለዚ ድማ ተንክፈኒ፣ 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 ዳስሰኒ የሱስ፣ ዳስሰኒ፣ ዳስሰኒ፣ ዳስሰኒ። ኣቤት ህላውነትካስ ክንደይ ይጥዕም፣ ኣቤት ህላውነትካስ ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። ኦ ሃሌሉያ የሱስ፣ እስኪ ተንክፈና በሉ። ጎይታ ካብ ዝመጻናዮ ኣብኡ ይንመለስ። ሃሌሉያ፣ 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 ሃሌሉያ። ኦ ሃሌሉያ። ብሓደ ኮይና ንእግዚኣብሔር ከነምልኾ ኢና። እግዚኣብሔር ይባረኽ። ህላውነት እግዚኣብሔር ክንጽውዕ ኢና። ህላውነት እግዚኣብሔር ክንእውጅ ኢና። እግዚኣብሔር ይመስገን። ሃሌሉያ። ኦ ሃሌሉያ፣ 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 ሃሌሉያ። ህላውነትካ እንተኾነ እዩ ኩሉ ዝጥዕመና ክንብሎ ኢና። ኣብ ህላውነትካ እዩ ነገራትና ዝጽብቕ። ኣብ ናትካ ምህላው እዩ ነገራት ኩሉ ዝሰልጥ ኢየሱስ። ሃሌሉያ፣ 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 ሃሌሉያ። ኦ ሃሌሉያ ጎይታ፣ ናትካ ህላውነት፣ ናትካ ምድህሳስ በዚ ምሸት እዚ እግዚኣብሔር እሱ ኢና ንደሊ። እግዚኣብሔር ከምኡ ኢልዎ ሙሴ፣ እግዚኣብሔር ይባረኽ። ንስኻ ምሳና ዘይትወፅእ እንተኾንካ፣ ገጽካ ምሳና ዘይወፅእ እንተኾይኑ፣ ስሙ እታ ይትረፈና ኢልዎ። እግዚኣብሔር ይባረኽ። ከምኡ ክንብሎ ኢና ንእግዚኣብሔር። ኣብ ንኸዶ ዘበለ ንስኻ ምሳና፣ ኣብ ንሰርሖ ንኣትዎ ንወጾ እግዚኣብሔር ናትካ መሪሕነት፣ ናትካ ምህላውነት ንሱ ኢና ንደሊ ክንብሎ ኢና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ኦ ሃሌሉያ። የሱስ፣ የሱስ። ሃሌሉያ፣ ሃሌሉያ እግዚኣብሔር። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ተሎኻ። መድሓኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደብየ። ሃሉ እምበር ምሳይ ኩሉ ግዜ መንፈስካ ይግዛእ ኣብ ልዕለይ ኣነ ተደብየ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝገዝኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ተሎኻ። መድሓኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተነቢቡ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተነቢቡ። ሃሉ፣ ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተነቢቡ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ዘለኻ። መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደቢኤ። ሃሉ እምበር ምሳይ ኩሉ ግዜ መንፈስካ ይግዛእ ኣብ ልዕለይ ኣነ ተደቢኡ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደቢኡ። ሃሉ የሱስ፣ ሃሉ እምበር ምሳይ ኩሉ ግዜ መንፈስካ ይግዛእ ኣነ ተደቢኡ። ህልውናኻ እንተሎ ኩሉ ነገረይ ይርስዖ። መንፈስካ ምስ ዝመልኣኒ ንኹነታተይ ወትሩ ይገዝኦ። ኣይከብደንን እዩ ነገራተይ ምሳይ ዘለኻ። መድሃኒት እዩ ነዛ ነፍሰይ ህልውናኻ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደቢኤ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ ተደቢኤ። የሱስ ሃሉ እምበር ምሳይ ኩሉ ግዜ መንፈስካ ይግዛእ ኣብ ልዕለይ ኣነ ተደቢኡ። ሃሉ እምበር ምሳይ ኩሉ ግዜ ክብርኻ ይግዛእ ኣብ ልዕለይ ኣነ። ሃሌሉያ፣ ሃሌሉያ። ኦ እግዚኣብሔር፣ ህላውነትካ ንደልዮ ኣለና፣ ንጸምኦ ኣለና ጎይታ፣ ንናፍቖ ኣለና ክብርኻ። ሃሌሉያ፣ ሃሌሉያ። ናይ ሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናምለኽኩኻ። ህይወት ጥዑም እዩ ናብራ ምሳኻ፣ እናሰገድኩ ንዓኻ እናምለኽኩኻ። ናይ ሓጎስ ጽጋብ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናኽበርኩኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናኽበርኩኻ። ናይ ሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ የሱስ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናምለኽኩኻ። ህይወት ጥዑም እዩ ናብራ ምሳኻ፣ እናሰገድኩ ንዓኻ እናምለኽኩኻ። ህይወት ጥዑም እዩ ምንባር ምሳኻ፣ እናሰገድኩ ንዓኻ እናኽበርኩኻ። ህይወት ጥዑም እዩ ናብራ ምሳኻ፣ እናሰገድኩ ንዓኻ እናምለኽኩኻ። ናይ ሓጎስ ጽጋብ እዩ ምቕራብ ቅድሜኻ፣ ትርጉም ኣለዎ ናብራ ምሳኻ። ህይወት ጥዑም እዩ ትሕቲ ጽላልካ፣ እናሰገድኩ ንዓኻ እናምለኽኩኻ። ህይወት ጥዒሙ ናብራ ምሳኻ እናሰገድኩ ንዓኻ እናምለኽኩ። ህይወት ጥዑም ህይወት ናብራ ምሳኻ እናሰገድኩ ንዓኻ እናምለኽኩ። ህይወት ጥዑም እዩ ትሕቲ ጽላልካ እናሰገድኩ። ሃሌሉያ። ኣብ ትሕቲ ክናፍካ ተኸሊለ ኩሉ ክሓልፎ፣ ብዓሌት ናብራ ከይጠላለፍ ምልኪ ከይህቦ፣ ኣብ ደምበኻ ኣብ ሸኻኻ ተውዕለኒ፣ ናብ ዝዓርፈሉ ማይ ህይወት እውን ምርሓኒ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ካሊ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ካሊ። ኣብ ትሕቲ ክናፍካ ተኸሊለ ኩሉ ክሓልፎ፣ ብዓሌት ናብራ ከይጠላለፍ ምልኪ ከይህቦ፣ ኣብ ደምበኻ ኣብ ሸኻኻ ተውዕለኒ፣ ናብ ዝዓርፈሉ ማይ ህይወት እውን ምርሓኒ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ካሊ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ካሊ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ። ኣብ ትሕቲ ክናፍካ ተኸሊለ ኩሉ ክሓልፎ፣ ብዓሌት ናብራ ከይጠላለፍ ምልኪ ከይህቦ፣ ኣብ ደምበኻ ኣብ ሸኻኻ ተውዕለኒ፣ ናብ ዝዓርፈሉ ማይ ህይወት እውን ምርሓኒ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ካሊ። ናይ ነፍሰይ ህድኣት፣ ሃሌሉያ፣ ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ካሊ። ናይ ነፍሰይ ህድኣት ናይ ነፍሰይ ጠሊ ኣብ ምህላውካ እዩ ዘሎ ኩሉ ካሊ። ሃሌሉያ፣ ሃሌሉያ፣ ሃሌሉያ። ኦ ኢየሱስ፣ ኢየሱስ፣ ኢየሱስ። ኩሉ ለውሃትካ ቀቅድመይ ምስ ዝሓልፍ፣ መጎስ ክብርኻ ንናብራይ ምስ ዘጎልብብ፣ ጥዑም ህይወት ኩሉ ግዜ ዓወት እዩ ቅድመይ ምሳኻ ወፅየ። ጥዑም ህይወት ኩሉ ግዜ ዓወት እዩ ቅድመይ ምሳኻ ወፅየ። ኩሉ ለውሃትካ ቀቅድመይ ምስ ዝሓልፍ፣ መጎስ ክብርኻ ንናብራይ ምስ ዘጎልብብ፣ ጥዑም ህይወት ኩሉ ግዜ ዓወት እዩ ቅድመይ ምሳኻ ወፅየ። ጥዑም ህይወት ኩሉ ግዜ ዓወት እዩ ቅድመይ ምሳኻ ወፅየ። ጥዑም ህይወት ኩሉ ግዜ ዓወት እዩ ቅድመይ ምሳኻ ወፅየ። ጥዑም ህይወት ኩሉ ግዜ ዓወት እዩ ቅድመይ ምሳኻ ወፅየ። ኩሉ ለውሃትካ ቀቅድመይ ምስ ዝሓልፍ፣ መጎስ ክብርኻ ንናብራይ ምስ ዘጎልብብ፣ ጥዑም ህይወት ኩሉ ግዜ ዓወት እዩ ቅድመይ ምሳኻ ወፅየ። ጥዑም ህይወት ኩሉ ግዜ ዓወት እዩ ቅድመይ። ህይወት ኩሉ ግዜ ዓወት ይቕበል። ምሳኻ ወፂኡ ጥዑም ህይወት ወየሱስ ኩሉ ግዜ ዓወት ይቕበል። ምሳኻ ወፂኡ ጥዑም ህይወት ኩሉ ግዜ ዓወት ይቕበል። ምሳኻ ወፂኡ ኩሉ ለውሃትካ ከቅድመይ ምስ ዝሓልፍ፣ መጎስ ክብርኻ ንናብራይ ምስ ዘጎ፣ ኩሉ ለውሃትካ፣ ኩሉ ለውሃትካ ቀቅድመይ ምስ ዝሓልፍ፣ መጎስ ክብርኻ ንናብራይ ምስ ዘጎልብብ፣ ጥዑም ህይወት ኩሉ ግዜ ዓወት ይቕድመ። ምሳኻ ወፂኡ ጥዑም ህይወት ኩሉ ግዜ ዓወት ይቕድመ። ምሳኻ ወፂኡ ጥዑም ህይወት ኩሉ ግዜ ዓወት ይቕድመ። ምሳኻ ወፂኡ ጥዑም ህይወት ኩሉ ግዜ ዓወት ይቕድመ። ሃሌሉያ፣ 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 ሃሌሉያ። ኦ ሃሌሉያ። ኣብቲ ኸረን ጽድቂ፣ ከረን ቅድስና፣ ምስክር ስምረትካ ዘድልየሉ ድምፅኻ፣ ብምልኣት ተዋሒጠ ትሕቲ ግሩም ግርማኻ፣ ብመንፈስን ሓቅን እሰግድ ኣብ ቅድሜኻ የሱስ። ብመንፈስን ሓቅን እሰግድ ኣብ ቅድሜኻ። ኣብቲ ኸረን ክብሪ፣ ከረን ቅድስና፣ ምስክር ስምረትካ ዘድልየሉ ድምፅኻ፣ ብምልኣት ተዋሒጠ ትሕቲ ግሩም ግርማኻ፣ ብመንፈስን ሓቅን እሰግድ ኣብ ቅድሜኻ። ብመንፈስን ሓቅን እሰግድ ኣብ ቅድሜኻ። ብመንፈስን ሓቅን እሰግድ ኣብ ቅድሜኻ ኣቦ። ብመንፈስን ሓቅን እሰግድ ኣብ ቅድሜኻ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካስ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ እሰብሮ ንእግርኻ፣ ክብረይ ኩሉ እፈስስ ንኣኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ እሰብሮ ንእግርኻ፣ ክብረይ ኩሉ እፈስስ ንኣኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ ነቲ ክቡር ዕጣን፣ ናርዶሰይ እሰብሮ ንእግርኻ፣ ክብረይ ኩሉ ይፈስስ ንዓኻ። ኣየ ማሕደራት ጋዝ ክንደይ ባህ የብላ። ሃሌሉያ። ኣየ ማሕደራት ጋዝ ክንደይ ባህ የብላ። ማሕደራትካ ክንደይ ኣያዮ። ኣየ ማሕደራትካስ። ሃሌሉያ፣ እስኪ ንቕዎ፣ ተመሰጡ ብኽብሩ። ሃሌሉያ። ክንደይ ባህ የብላ። ኣየ ማሕደራትካስ ክንደይ ባህ የብላ። ምኽንያቱ ድማ ይኣቱ ናብ ቅድስተ ቅዱሳን፣ ይዓጥነልካ እቲ ክቡር ዕጣን፣ ናርዶሰይ እሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ይኣቱ ናብ ቅድስተ ቅዱሳን፣ ይዓጥነልካ እቲ ክቡር ዕጣን፣ ናርዶሰይ እሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ክኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ናርዶሰይ እሰብሮ እግርኻ፣ ክብረይ ኩሉ ይፈስስ ንዓኻ። ይኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን፣ ናርዶሰይ እሰብሮ እግርኻ፣ ክብረይ ኩሉ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ፣ ክንደይ ጥዑም እዩ። ህላውነትካ እዩ መጎስ ክብረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉ ሰይ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ ጥዑም እዩ። ህላውነትካ እዩ መስመረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉስ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ። ኣብቲ የሱሰይ ትርከበሉ፣ ሃሌሉያ፣ ዕጋበት ኣሎ ምልኣት ብኹሉ። ኣብቲ መንፈስካ ዝርከበሉ ትጋበታሉ ኣብቲ የሱሰይ ትርከበሉ ትጋበታሉ ምላት ብኹሉ ኣብቲ መንፈስካ ዝርከበሉ ትጋበታሉ ምላት ብኹሉ ኣየ ማሕደራትካ ክንደይ ባህ የብላ ማሕደራትካ ክንደይ ባህ የብላ ኣየ ማሕደራትካ ክንደይ ባህ የብላ ማሕደራትካ ክንደይ ባህ የብላ ኣየ ማሕደራትካ ክንደይ ባህ የብላ ማሕደራትካ ክንደይ ባህ የብላ ክኣቱ ናብ ቅድስተ ቅዱሳን ኣዓትነልካየ እቲ ጥዑም ናርዶሰይ እሰብሮ እግርኻ ክብረይ ኩሉ። ሃሌሉያ፣ ሃሌሉያ። ኣቱ ናብ ቅድስተ ቅዱሳን ኣዓትነልካ እቲ ክቡር ዕጣን ናርዶሰይ እሰብሮ እግርኻ ክብረይ ኩሉ ይፈስስ። ኣቱ ናብ ቅድስተ ቅዱሳን ኣዓትነልካ እቲ ሃሌሉያ። ናርዶሰይ እሰብሮ እግርኻ ክብረይ ኩሉ ይፈስስ። ክኣቱ ናብ ቅድስተ ቅዱሳን ኣዓትነልካ እቲ ክቡር ዕጣን ናርዶሰይ ሰብሮ እግርኻ ክብረይ ኩሉ። ኦ ሃሌሉያ። ኣብ ህላውነትካ ምዃንሲ ኣብቲ ኸረንካ ምዃንሲ ክንደይ ክንደይ ሰናይ እዩ። ክንደይ ሃሌሉያ። ክንደይ ክንደይ ጥዑም እዩ። ሃሌሉያ። ህላውነትካ እዩ መጎስ ክብረተይ ምህላው ናትካ ሰይፊ ሓበነይ ህላውነትካ እዩ የሱስ። ሃሌሉያ። ምህላው ናትካ መልሲ ናይ ሕቶይ ኣብቲ የሱስ ትርከበሉ ሕጋበት ኣሎ ምልኣት ብኹሉ። ኣቤት ኣቤት ወ ኣብቲ መንፈስካ ትርከበሉ ሕጋበት ኣሎ ምልኣት ብኹሉ ኣብቲ የሱሰይ ትርከበሉ ሕጋበት ኣሎ ምልኣት ብኹሉ ኣብቲ መንፈስካ ዝርከብ። ሃሌሉያ፣ ሃሌሉያ። ዕረፍቲ ኣለካ ዕረፍቲ፣ ስለዚ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ፈሎይ ፈሎይ ሰላም፣ ኣእምሮ ዝሓልፍ እዩ ዘረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ፣ ስለዚ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ እዩ ዘረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ፣ ስለዚ ነፍሰይ ንዓኻ ትደሊ። የሱስ ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ እዩ ዘረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ፣ ስለዚ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ እዩ ዘረስዕ መከራ። ትፈልጦ እንዲኻ ትድለተይ፣ ትፈልጦ እንዲኻ ትጽምዓተይ፣ ብኻልእ ከም ዘይዕግብ ብዘይ መንፈስካ፣ ኩል ግዜ ጽላተይ ንስኻ እንዲኻ። ትደልዮ እንዲኻ ትልበይ፣ ትፈልጦ እንዲኻ ትጽምዓተይ፣ ብኻልእ ከም ዘይዕግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ። ትፈልጦ እንዲኻ ትድለተይ፣ ትፈልጦ እንዲኻ ትጽምዓተይ፣ ብኻልእ ከም ዘይዕግብ ብዘይ ክብርኻ፣ ኩል ግዜ ጽምኣተይስ የሱሰይ። ሃሌሉያ። ጽምኣትና ዘርዊ እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ጽምኣትና ካባኻ እዩ፣ ዕጋበትና ብኣኻ እዩ፣ ዕረፍትና ብኣኻ። ጎይታ ተመስገን፣ ተመስገን፣ ተመስገን። ሃሌሉያ። ሃሌሉያ። መሊስና ንእግዚኣብሔር ከነመስግኖ ኢና። ሃሌሉያ። ነቲ ሰማይን ምድርን ዝፈጠረ እግዚኣብሔር፣ ነቲ ኩሉ ዝገበረ እግዚኣብሔር። ሃሌሉያ። ንሱ ይፈልጥ እዩ ዕጋበትና፣ ድሌትና፣ ጽምኣትና ይፈልጥ እዩ እሱ። ከምኡ ኢሉ፣ ሃሌሉያ፣ ዝጸምአ እንተሎስ ክሰቲ ኢሉ። እግዚኣብሔር ይባረኽ። ሃሌሉያ። ጽምኣትና ዘርዊ፣ ህይወትና ሰላም ዕጋበት ዝረክብ ኢየሱስ ጥራይ እዩ። ሃሌሉያ። ክብሩን ህላውነቱን መንፈሱን ምሳና ኣብ ንኸዶ ዘበለ፣ ኣብ ንኣትዎ፣ ኣብ ንመላለሶ ምስ ዝህሉ፣ ሽዑ ዕጋበት ዝኸውን። ሃሌሉያ። ሽዑ ኢና ንዕርፍ፣ ነብስና ሽዑ እያ ትዓግብ። ሃሌሉያ። ስሙ ይባረኽ ኣምላኽና። ሃሌሉያ፣ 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 ሃሌሉያ። ነምልኾ ኢና ነዚ ኣምላኽ እዚ። ሃሌሉያ፣ ሃሌሉያ። የሱስ፣ እዚ ምሸት እዚ ክብሪ ኩሉ ተጠቕሊሉ ንዕኡ ይኹን። ሃሌሉያ። ኣምልኾና፣ ምስጋናና፣ ካልእ ዕላማ የብልናን። ሽሙ ምግናን፣ ሽሙ ምዕባይ፣ ሽሙ ምኽባር፣ እሱ ጥራይ ዕላማና። እግዚኣብሔር ይባረኽ። ሃሌሉያ። የሱስ። ሰማያት ዙፋንካ፣ ምድሪ እውን ተኾነ መርገጺ እግርኻ እያ፣ መርገጺ እግርኻ። ብትንፋስ ኣፍንጫኻ ማያት ይኽመሩ፣ ኣዝዮም ይፈርሁኻ፣ ኣዝዮም ይፈርሁኻ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ። ሰማያት፣ ሰማያት ዙፋንካ፣ ምድሪ እውን ተኾነ መርገጺ እግርኻ እያ፣ መርገጺ እግርኻ እያ። ብትንፋስ ኣፍንጫኻ ማያት ይኽመሩ፣ ኣዝዮም ይፈርሁኻ፣ ኣዝዮም ይፈርሁኻ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና። ሆሳና እስቲ ኣና ማይ ንማይ ይጫረን ጎይታ ንኽብርኻ ክብርኻ ንኻልእ ምስጋናኻ ንጽሩፍ ምስቲ ኣይንህብን ክብርኻ ኣይምቀልን ፈጣሪ በይንኻ ኢኻ እሞ ክብርኻ ክወስድ ካልእ ኣይበቅዕን ማንም ኣይበቅዕን ክብርኻስ ንኣኻና ሆሳናስ ንኣኻና ማንም ኣይጫረን ጎይታ ንኽብርኻ ክብርኻስ ንኣኻና ሆሳናስ ንኣኻና ማንም ኣይጫረን ጎይታ ንኽብርኻ ክብሪ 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 ንዓኻ ይኹን ኣምላኽና ንዓኻ ክብሪ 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 ንዓኻ ይኹን የሱስና ንዓኻ ክብሪ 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 ንዓኻ ክብሪ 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 ንዓኻ ሃሌሉያ ሃሌሉያ ክብሪ ንዓኻ ሃሌሉያ ሃሌሉያ ክብሪ ንዓኻ ሃሌሉያ ሃሌሉያ ክብሪ ንዓኻ ሃሌሉያ ሃሌሉያ ክብሪ ንዓኻ ክብሪ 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 ንዓኻ ይኹን ኣምላኽና ንዓኻ ክብሪ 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 ንዓኻ ይኹን የሱስና ንዓኻ ክብሪ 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 ንዓኻ ክብሪ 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 ንዓኻ ሃሌሉያ ሃሌሉያ ክብሪ ንዓኻ ሃሌሉያ ሃሌሉያ ክብሪ ንዓኻ ሃሌሉያ ሃሌሉያ ክብሪ ንዓኻ ሃሌሉያ ሃሌሉያ ክብሪ ንዓኻ። ኣብ ሰማያት ኮይኖም ኩሎም መላእኽቲ ክብሪ ክብሪ ይብሉ፣ ክብሪ ክብሪ ይብሉ። ንሕና ኸኣ ኣብ ምድሪ እወ ብግደና እውን ንውስኸሉ፣ እውን ንውስኸሉ ክብርኻ ንኸሉ። እቲ ሰፊሕ ኣጸድካ ዜማናን መዝሙርናን ተቐበሎ ጎይታ፣ ምስጋና ክመልእ። እቲ ሰፊሕ ኣጸድካ ዜማናን መዝሙርናን ተቐበሎ ጎይታ። ክብሪ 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 ንዓኻ ይኹን ኣምላኽና ንዓኻ። ክብሪ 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 ንዓኻ ይኹን የሱስ ንዓኻ። ክብሪ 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 ንዓኻ። ክብሪ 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 ኣይጸግበካን እየ። ኣድኒቐ፣ ኣድኒቐ፣ ኣድኒቐ ኣይጸግበካን እየ። በል ተባረኽ እብለካ እየ ዳወይ ኣልዒለ። በል ተባረኽ እብለካ እየ ዳወይ ኣልዒለ። በል ተመስገን እብለካ እየ ዳወይ ኣልዒለ። በል ተመለኽ እብለካ እየ ዳወይ ኣልዒለ። ዘሚረ፣ ዘሚረ፣ ዘሚረ ኣይጸግብ ኣምሊኸ፣ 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 ኣምሊኸ ኣይጸግብ ዘሚረ፣ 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 ዘሚረ ኣምሊኸ፣ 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 ኣምሊኸ ኣድኒቐ፣ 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 ኣድኒቐ ኣይጸግበካን እየ። በል ተባረኽ እብለካ እየ ዳወይ ኣልዒለ። በል ተባረኽ እብለካ እየ ዳወይ ኣልዒለ። በል ተመለኽ እብለካ እየ ዳወይ ኣልዒለ። በል ተወደስ እብለካ እየ ዳወይ ኣልዒለ። በል ተመስገን እብለካ እየ ዳወይ ኣልዒለ። በል ተባረኽ እብለካ እየ ዳወይ ኣልዒለ። በል ተመለኽ እብለካ እየ ዳወይ ኣልዒለ። በል ተወደስ እብለካ እየ ዳወይ ኣልዒለ። በል ተመለኽ እብለካ እየ ዳወይ ኣልዒለ። በል ተመለኽ እብለካ እምልኸካ ኣለኹ፣ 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 ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ ሰይ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ፣ እምልኸካ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ ሰይ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ የሱስ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ ሰይ፣ ስለ ዝግብኣካ እምልኸካ የሱስ፣ ስለ ዝግብኣካ እምልኸካ፣ ስለ ዝግብኣካ እምልኸካ የሱስ። ሃሌሉያ። ሃብዎ ነዚ ዓቢ ኣምላኽ። ሃሌሉያ። ነምልኸካ ኢየሱስ፣ ስለዝግብኣካ ነምልኸካ፣ ስለዝግብኣካ ነምልኸካ ኢየሱስ፣ ስለዝግብኣካ ነምልኸካ፣ ስለዝግብኣካ ነምልኸካ ኢየሱስ፣ ስለዝግብኣካ ነምልኸካ፣ ክብሪ ንበካ እግዚኣብሔር። ክብሪ ንበካ፣ ንኣኻ ነምልኽ፣ ንኣኻ ንሰግድ፣ ንኣኻ ነገልግል፣ ንኣኻ ንግዛእ እግዚኣብሔር። ነምልኸካ ኣለና፣ ደጊምና ደጋጊምና ነምልኸካ። ነምልኸካ፣ ንቅዱስ ስምካ ልዕል ነብሎ፣ ነኽብረካ እግዚኣብሔር። በይንኻ ክቢልካ ትረአ እግዚኣብሔር። በይንኻ ክቢልካ ትረአ። በይንኻ ክብ ኢልካ ትረአ እግዚኣብሔር። ክብሪ ኩሉ ንኣኻ ንበካ። ተመስገን፣ ተመስገን እግዚኣብሔር። ኩሉ ክብሪ ንኣኻ ጎይታየ። ዝኣከብካና፣ ብስምና ጸዊዕካ ናትካ ዝገበርካና እግዚኣብሔር ክብሪ ንበካ ኣሎና። በዚ ምሸት እዚ ኸኣ ኣብ ማእከልና ተረኺብካ ንነፍሲ ወከፍና ክትድህስሰና፣ ብቅዱስ ቃልካ ትዛረበና፣ በቲ ሓይሊ ዘለዎ ሓይልኻ ዝጾረ ቃልካ፣ ዝፍውስ ዘጥዒ ቃልካ ጌርካ ክትበጽሐና፣ ነፍሲ ወከፍና ክትንክፈና እግዚኣብሔር ኣምላኽና ብስም ኢየሱስ ንጽሊ ኣሎና። ኣብ ቃልካ ብርሃን ሃበና። ናይ ቃልካ ሓይሊ ኣብ ውሽጥና ይዕየ። ኣካላትናን ነፍስናን መንፈስናን የጥዕየና። ጎይታ ራእይ ሃበና፣ ምስትውዓል ሃበና፣ ምግላጽ ሃበና። ኩሉ ግዜና እግዚኣብሔር ንዓኻ ኣሕሊፍና ንህበካ ኣሎና። ኦ ሕያው መንፈስ ቅዱስ ሎም ምሸት እውን ምሳና ኣምሲ። ኩሉ ክብሪ ንኣኻ ወዲ ኣምላኽ የሱስ ክርስቶስ። እግዚኣብሔር ኣቦና ተመስገን ምሳና ስለ ዘሎኻ። ክሳዕ እዛ እዋን እዚኣ ዝረዳእካና እግዚኣብሔር ክብሪ ንበካ። ብሽም የሱስ ኣሜን። ኣብ ዘዘለናዮ ኮፍ ክንብል ኢና። ክብሪ ንእግዚኣብሔር ይኹን። ኣምላኽ ፈትዩና እዚ መዓልቲ እዚ ኣብ ዕድሜና ወሲኹ ኣብ ቤቱ ተረኺብና ንኡ ክነምልኾ፣ ንኡ ክንሰግደሉ፣ ካብኡ ድማ፣ ካብ ኣፉ ድማ ቃል ክንሰምዕ እግዚኣብሔር ዝዕድል እዚ ስለ ዝሃበና ንኣምላኽና ኣዚና ነመስግኖ። ነቲ ብጥቓኹም ዘሎ ዕድለኛ ሰብ ኢኻ በልዎ። ዕድለኛ ኢኻ፣ ዕድለኛ ኢኻ እናበልኩም ሰላም በልዎ። ንኣኻ ኣብዚ ቤት እግዚኣብሔር ብምርኣየይ ከኣ ሕጉስ ኢለ ኣለኹ ኢልኩም ሰላም በልዎ። ክብሪ ንእግዚኣብሔር ይኹን። እግዚኣብሔር ሰናይ እዩ። ሎሚ ካልኣይ መዓልትና ኢና በጺሕና ዘለና። ትማሊ ጀሚርና ቃል እግዚኣብሔር ኣምላኽ ክንመሃር። እቲ ተታሒዙ ዘሎ ትምህርትና ትንቢት ኢሳይያስ ምዕራፍ 52 መወዳእታ ካብ ጥቕሲ 13 ጀሚሩ ክሳዕ ምዕራፍ 53 ጥቕሲ 12 ዘሎ ብምሉኡ ኢና ነቢብና ዝሓለፈ። ኣብ ሓንቲ ጥቕሲ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ እዩ ዝብል ቃል፣ እቲ ባርያ መን ምዃኑ፣ እቲ ባርያ እተገለጸሉ መግለጽታት፣ ሰብ ምዃኑ፣ ኣምላኽ ምዃኑ፣ ትሑት ምዃኑ፣ ንሱ እቲ ባርያ ኸኣ ንምንታይ ብኣእምሮ የስልጥ እዩ ክብል ከሎ ኸኣ ብዛዕባ ምድሓንና ኩሉ ዝጠቕለለ ምዃኑ ግቡእ ትምህርቲ ረኺብና ኬድና ኣለና። ሎሚ እውን ኣብኡ ኢና፣ ኣብቲ ኢሳይያስ ምዕራፍ 52 53 ዘሎ ኢና ክንመሃር። ጽባሕ እውን ከምኡ እግዚኣብሔር ክረዳና እዩ። ገለ መቸም ዘገርም እዩ። ምድሓንና ተማሂርናዮ ዘይንጸግቦ፣ ተማሂርናዮ ዘይንውድኦ፣ ብዛዕባ ምድሓንና ተዛሪብና ዘይንውድኦ፣ ዘይንጸግበሉ ክፍሊ ናይቲ ትምህርትና ከም ዝኾነ፣ ክፍሊ ናይቲ እምነትና ከም ዝኾነ፣ እቲ ቀንዲ ከኣ ከም ዝኾነ ኢና ንሪኦ። ብዛዕባ ምድሓንና እንተ በዚ ተመጻእና፣ በዚ ተመጻእና፣ በዚ ተመጻእና፣ ብኹሉ ማእዝናቱ ክንሪኦ ከለና ከምዚ ዳያመንድ በዚ ሓደ ርኢኻዮ ገሪሙካ ጸኒሑስ በቲ ሓደ ትሪኦ ትግረም፣ በቲ ሓደ ትሪኦ ዝገርመካ። እቲ ምድሓንና ከኣ ብብዙሕ መልክዑ ክንሪኦ ከለና እቲ ጎይታ ዝገበረልና ጎይታ ክብሪ ኣዝዩ ዘደንቕን ዘገርምን እዩ እሞ ተማሂርና ኣይንጸግቦን። ኩሉ ግዜ ሓድሽ ይኾነና። ንኣኻስ ኩሉ ግዜ እቲ ቃል ኣምላኽ ሓድሽ ድዩ በልዎ እስኪ ነቲ ብጥቓኹም ዘሎ። ንኣኻ ኩሉ ግዜ ሓድሽ ድዩ እቲ ቃል ኣምላኽ? ክብሪ ንእግዚኣብሔር ይኹን። ቃል እግዚኣብሔር ኣምላኽ ኩሉ ግዜ ሓድሽ እዩ፣ ኣይበልን ኣይኣርግን። የአምላኬ ቃል አያረጅም፣ የኢየሱስ ቃል አያረጅም፣ ዘላለም ሕያው ሆኖ ይኖራል። ዘላለም ዲና ንብል ኔርና ቀደም መዝሙር። ክብሪ ንእግዚኣብሔር ይኹን። ናይ እግዚኣብሔር ቃል ኣይኣርግን እዩ። ቀጺልና ናብቲ ኣገልግሎትና ክትከይድ ኢና። ትማሊ ኣላልየኩም ኣለኹ፣ ዳርጋ መብዛሕትኹም እውን ትፈልጥዎ ኢኹም። ፓስተር ኢሳቅ ካብ ዳላስ፣ ኣብ ዳላስ እዩ ዘሎ። ናይ ኣገልግሎት ትምህርቲ፣ መለኮታዊ ትምህርቲ ሓቂ ከዓ ኣብኡ ዝምህር ዘሎ እዩ። ክብሪ ንእግዚኣብሔር ይኹን። ንሱ እዩ ዘገልግለና ዘሎ፣ ከገልግለና እውን ክቕኒ እዩ። ክብሪ ንኣምላኽ ይኹን። ቅድሚ ንዕኡ ምሕላፈይ እዚ ቦታ ጌሻ ዝነበረት ሓፍትና ኣብ ማእከልና ድሕሪ ነዊሕ ግዜ ንሪኣ ኣለና። ኣልጋነሽ፣ እንኳዕ ደሓን መጻእኪ፣ እንኳዕ ደሓን መጻእኪ በልዋ ንኣልጋነሽ። It has been a while። ክብሪ ንእግዚኣብሔር ይኹን። ካልኦት ጋሻን ነዊሕ ግዜ ዘይረኣናኩም ንመጀመርያ ዝመጻእኩም እንተለኹም እንኳዕ ደሓን መጻእኩም። ኣሰፋ፣ እንኳዕ ደሓን መጻእካ። ኣሰፋ እኳ ብድሕሪት ኣሎ፣ ድሕሪ ነዊሕ ግዜ ኢና ንሪኦ ዘለና። እንኳዕ ደሓን መጻእካ። እግዚኣብሔር ይባርኽኩም። ፓስተር ይስሐቅ ንቕድሚት ክመጽእ እዩ እሞ ኣብቲ ቃል ኣምላኽ ክንከይድ ኢና። እግዚኣብሔር ይባርክ። ደሓን ዶ ውዒልኩም? እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም እዩ። እግዚኣብሔር ኣምላኽ ይመስገን። ትማሊ ሰላም ኢለኩም ኣለኹ፣ ሕጂ ሰላምታ ኣይክብል እየ፣ ነቲ ግዜ እውን ክቁጥብ፣ ኣድላይ ተኾይኑ ንጽባሕ ሰላም እብለኩም እኸውን ደጊመ። ብዛዕባ እቲ ናይ ኣፍሪቃ ንኸዶ ትገብሩልና ዘለኹም ከዓ ከመስግነኩም እየ ንጽባሕ። ፓስተር መስፍን ኣመስጊኑኩም ኣሎ። ሕጂ ግን ትኽ ኢልና ናብቲ ቃል ኣምላኽ ክንከይድ ኢና። ትኽእሉ ኮንኩም ካብ ዘለናዮ ቦታ ሓፍ ኢልና ልመድዎ እውን እቶም ቁሩብ ማይ ዝሰተና ናይቶም ቀዳሞት ኣቦታት ተንሲእኻ እዩ ቃል ኣምላኽ ዝንበብ። እናተረፈ እዩ ዝኸይድ ዘሎ። ኣብ ምሉእ ብሉይ ኪዳን፣ ኣብ ታሪኽ ቤተ ክርስቲያን ብምሉኡ፣ ዋላ እቶም ኣረግቶት እውን ክግንጸል ከሎ እቲ ቃል ኣምላኽ ብድድ እዮም ዝብሉ። ትንቢት ኢሳይያስ 52፣ ትንቢት ኢሳይያስ 52 ቁጽሪ 13፣ ትማሊ ኣንቢበ ኣለኹ፣ ደጊመ ከንብቦ እየ። ክሳዕ 53፣ ምዕራፍ 52 ቁጽሪ 13 ክሳዕ 53 ቁጽሪ 12 ነቢብና። ኣብታ ቁጽሪ 13 ናይ ምዕራፍ 52 ኢና ዘሎና። እንሆ ባርያይ ብኣእምሮ ከስልጥ፣ ክኸብር፣ ልዕል ክብል፣ ኣዝዩ እውን ክዓዝዝ እዩ። ብዙሓት ብኣኻ ከም እተገረሙ፣ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዑ ድማ ካብ ካልኦት ደቂ ሰብ ሓመቐ። ከምኡ ኸኣ ንብዙሓት ኣህዛብ ከገርሞም እዩ። ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ፣ ነገስታት ኣብ ቅድሚኡ ኣፎም ክሕዙ እዮም። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ርኤናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርብዩን እዩ። በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዝጉልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቖሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለዶኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክነሱስ፣ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታም ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ፣ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ እተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ። ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ይብል ቃል እግዚኣብሔር። እግዚኣብሔር ኣምላኽና፣ ነመስግነካ ኣሎና ስለ ዘይውዳእ ምሕረትካ፣ ስለዚ መዓልቲ እዚ ነመስግነካ፣ ስለዚ ክቡር፣ ብኽቡር ደም ወድኻ የሱስ ክርስቶስ ዝዓደግካዮን ህዝብኻ እዚ ኸኣ ነመስግነካ። ወእግዚኣብሔር ኩሉ ዋኒኑ ገዲፉ ንዓኻ ደልዩ መጺኡ ኣሎ። ከምቲ ምምጻእና ወእግዚኣብሔር ክትርከበልና፣ ብመንፈስካ ኣብ ማእከልና ክትመላለስ፣ ንቓልካ ከነስተውዕሎ ልብናን ኣእምሮናን ክትከፍተልና፣ ንቓልካ እናሰማዕናዮ ከሎና ካብ ገጽ ወድኻ የሱስ ክርስቶስ ብርሃን ናብ ልብና ክበርህ፣ ካብ ውሽጢ ንደገ ክልውጠና፣ ክሰርሓና፣ ኣብዚ ዘመን እዚ ንዓኻ እተፈለዩ ተረፍ ጥሪት ኣምላኽ ቅዱስ ህዝቢ ኮይንና ክንነብር ከብቅዓና ንጽሊ ብስም የሱስ ክርስቶስ፣ ኣሜን። እግዚኣብሔር ይባርኽኩም። ኣብ ዘለናዮ ቦታ ኮፍ ክንብል ኢና። ኣብዚ ምዕራፍ 52 ቁጽሪ 13 ኢና ጀሚርናዮ። ትማሊ ናብኡ ቅድሚ ምእታወይ ቁሩብ ኣግፍሕ ኣቢለ መእተዊ ብዛዕባ እዚ ትንቢት ኢሳይያስ ሂበ ነይረ። ንዕኡ ኣይክደግሞን እየ። ብዝኾነ ይኹን እንተ ደኣ ዘይበልኩሞ፣ ሕጂ ዋላ ተተጋገና እውን መምለቑ ዘይብሉ እዩ። ገሊኦም ሰልፎን ይቐድሕዎ፣ ገሊኦም በሊ ይቐድሕዎ። ኣብ ኩሉ ከኣ እዩ ፖስት ኮይኑ ዘሎ። ስለዚ ንስኻትኩም ከይድኩም ረኣይዎ ኢኹም። እግዚኣብሔር ኣምላኽ ይመስገን። ሕጂ ግና ክኸብር፣ ልዕል ክብል፣ ኣዝዩ እውን ክዓዝዝ ትብል ሓረግ ሒዝናያ ክንከይድ ኢና። 52 ኣብ ቁጽሪ 13 ዘሎ። ትማሊ ክንዛረብ ከሎና እቲ ባርያይ ኢልዎ ዘሎ እቲ ባርያ እግዚኣብሔር የሱስ ክርስቶስ ምዃኑ ርኢና ኣሎና። እቲ ባርያይ ብኣእምሮ ከስልጥ እዩ ኢሉና። እቲ ዘስልጦ ግብሪ ምድሓን ምዃኑ ትማሊ ርኢናዮ ኣሎና። የሱስ ክርስቶስ ኣብ መስቀል ተሰቒሉ ሞት በጃነት ክመውት ከሎ ኣብ መወዳእታ ዝተዛረባ ቃል ተፈጸመ ዝብል እዩ። ስለዚ እቲ ክግበር ዝግብኦን ንሕና እንድሕነሉ፣ ናብ ኣምላኽ እንመጸሉን ምስ ኣምላኽ እንዕረቐሉን ዘድሊ ዘበለ ኩሉ ግብሪ ምስ ፈጸመ ተፈጸመ በለ። ብድሕሪኡ ነፍሲ ወጸት ይብለና። ኣብቲ ትግርኛና ክትርጉምዎ ከለዉ፣ ኣብቲ ናይ ሓድሽ ኪዳን ግሪኽ ግና መንፈሱ ወጸ እዩ ዝብለና። ስለዚ ኣብ መወዳእታ እቲ ክግበር ዘለዎ ምእንታና ምስ ገበረ ከም ዝሞተ እዩ ኣብኡ ተዛሪቡና ዘሎ። ኣብዛ ካልኣይቲ ሓረግ ኣብዚኣ ዘለናያ ብዛዕባ ዕርገቱን ክብረቱን ይዛረብ ዘሎ። እቲ ባርያ እግዚኣብሔር እንድሕነሉ ዘድሊ ዘበለ ኩሉ ብኣእምሮ ምስ ኣስለጠ ዝኸብሮ ክብረት፣ ብዛዕባ እቲ ዕርገቱን ኣብ የማን ኣቦ ተቐሚጡ ልዕል ምባሉን ብዛዕባኡ ዝነግረና ዘሎ። ኣብ ቁጽሪ 14 ኸዓ ነቲ ውርደቱን ስቕለቱን ክልስ ኣቢሉ ደሓር ብዛዕባ ካልኣይ ምጽኣቱ ይዛረብ ዘሎ። ስለዚ ኣብዘን ጥቕስታት እዚኣተን ብዛዕባ ሞቱን ብዛዕባ ትንሳኤኡን ዕርገቱን ምስ ዓረገ ሕጂ ኣብ የማን ኣቦ ኮይኑ ዝገብሮ ዘሎ ኣብዛ ኣይተነግረናን። እቲ ክገብሮ ዘሎ ኩሉ ገይሩ ምስ ወደአ ኸዓ ተመሊሱ ክመጽእ ምዃኑ ነጊሩና ኣሎ። ቀስ ኢልና እናረኣናዮ ክንከይድ ኢና። እግዚኣብሔር ኣምላኽ መስገን። እቲ ኣብ መስቀል ዝሞተ ብሰለስተ ግስታት ኣብዚ ገሊጽዎ ኣሎ። ክኸብር ቀዳማይ ግሲ፣ ልዕል ክብል ካልኣይ ግሲ፣ ኣዝዩ ክዓዝዝ እዩ ኢሉና ኣሎ። ቀስ ኢልና ክነቕልበሎም ኢና። እግዚኣብሔር ኣምላኽ መስገን። እቲ ክኸብር ተተርጒሙ ዘሎ ቃል ኣብዚ ሩም ዝብል ቃል ዕብራይስጢ እዩ። ኣብ ትግርኛና ኣሎና ነዚ ቃል እዚ ረየመ ንብል ኢና፣ ምርያም ንብል ኢና፣ ኣርያም ከኣ ንብል ኢና። ግሲ ክኸውን ከሎ ግና ንላዕሊ ተወንጭፉ ኸደ፣ ተወስደ፣ ንላዕሊ ዓረገ ዝብል ሓሳብ እዩ ዘለዎ። ስለዚ እቲ ወዲ ኣምላኽ ኣብ መስቀል ተሰቒሉ ምስ ሞተ ከም ዝዓረገ፣ ከም ዝደየበ እዩ ዝነግረና ዘሎ እታ ቃል። ምርያም ክንብል ከለና ንሱ ኢና ንሓንቲ ቆልዓ ምርያም ኢልና ክነውፅእ ከለናን ማርያም ኢልና ክነውፅእ ከለና በበይኑ እዩ። ማርያም ክንብል ከለና ናብራ መሪሩኒ እሞ ምራት ማለትና እዩ። ምርያም ክንብል ከለና ግና ልዕል ምባል፣ ምኽባር ወይ ከዓ ከፍ ምባል ዝብል ሓሳብ እዩ ዘለዎ። እግዚኣብሔር ኣምላኽ መስገን። ስለዚ እቲ ባርያ እግዚኣብሔር ኣብ መስቀል ተሰቒሉ ክገብሮ ዘለዎ ኩሉ ገይሩ ምስ ፈጸመሲ ይብለና ኣሎ ቃል እግዚኣብሔር፣ ክኸብር እዩ ኢሉና። እዚ ኣብ ግብረ ሃዋርያት ምዕራፍ 1 ቁጽሪ 9 ክሳዕ 11 ዘሎ ኸይድና ክንሪኦ ከለና፣ እቶም ደቀ መዛሙርቲ ሒዝዎም ናብቲ ደብረ ዘይቲ ምስ ደየበ እናረኣይዎ ከለዉ ንላዕሊ ደየበ ይብለና እሞ ብድሕሪኡ ደበና ኸዓ ተቐበለቶ ይብለና። እቲ ተቐበሎ ደበና ናይ ክብሪ ደበና እዩ። እዚ ናይ ክብሪ ደበና እዚ ሙሴ ቤተ መቕደስ ክሰርሕ ከሎ ኣብቲ ቤተ መቕደስ ዝተረኸበ ናይ ክብሪ ደበና እዩ። እዚ ክብሪ ደበና እዚ ኸዓ ሰሎሞን ነቲ ቤተ መቕደስ ሰሪሑ ምስ ወደአ እውን ኣብኡ ዝተረኽበ ደበና እዩ። የሱስ ክርስቶስ ናብቲ ከረን ምልዋጥ ንጴጥሮስን ንያዕቆብን ንዮሃንስን ሒዝዎም ምስ ከደ ኣብኡ ዝወረደ ናይ ክብሪ ደበና ኸዓ እዩ። ንሕና ክንንጠቕ ከለና በዚ ናይ ክብሪ ደበና እዚ ኢና ክንውሰድ። ቀዳማይ ተሰሎንቄ ምዕራፍ 4 ካብ ቁጽሪ 13 ጀሚሩ ዝነግረና ብደበና ክንለዓል ኢና። ስለዚ ፈጣን ትራንስፖርቴሽን ኮይኑ ንሰማይ ዝወስደና ናይ ክብሪ ደበና ክመጽእ እዩ። ስለዚ ኸዓ የሱስ ክርስቶስ ብኸምኡ ከም እተወስደ እሞ ካብ ኣዒንቶም ተሰወረ ኢልና። እናረኣይዎ፣ እናረኣይዎ፣ እናረኣይዎ ክርእይዎ ክሳዕ ዝኽእሉ ዘበለ ብዒንቶም ምስ ተኸታተልዎ ካብኡ ንነው ግና ናብ ቦታ ክብሪ ከም ዝኸደ እቲ ቃል እግዚኣብሔር ኣምላኽ ዝነግረና። እግዚኣብሔር ኣምላኽ ይመስገን። ስለዚ እታ ቀዳመይቲ እታ ቃል ኣብዚ ዘላ ሩም ትብል ቃል እያ። እታ ቃል ኣብዚ ዘላ ምዕራግ፣ ልዕል ምባል፣ ምድያብ ዝብል ሓሳብ እዩ ዘለዎ። እግዚኣብሔር ኣምላኽ ይመስገን። እቲ ቃል ኣብ ብሉይ ኪዳን ኣስታት 190 ግዜ ኣቢሉ ረኺብናዮ ኣሎና። እቲ ሰዋስው ገቢራዊ ዓምዲ እዩ ዘሎ፣ ኣክቲቭ ቮይስ እዩ ዘሎ። ስለዚ ባዕሉ ከም ዝደየበ፣ ግብሪ ምድያብ ገቢሩ ከም ዝደየበ እዩ ዝነግረና ዘሎ። ንሕጂ ካብታ ኣርእስተይ ኣይክወፅእን እየ፣ ግን ክልተ ነገር ጥሒሱ ከም ዝኸደ ከተቕልቡ ደሊ ኣለኹ። ሓደ፣ ኣብ ሰማያት ዘለዉ ሕልቅነታትን ስልጣናትን ኩላቶም መናፍስቲ እከይ ሰንጢቕዎምን ጨዲድዎምን ጥሒሱ እዩ ደይቡ። ከምቲ ክትንስእ ከይትንስእ ክዓግትዎ ዘይከኣሉ፣ ልክዕ ከምኡ ከዓ ከይድይብ ክዓግትዎ ኣይከኣሉን። ጴጥሮስ ኣብ ቤት ማእሰርቲ ብመቑሕ ተታሒዙ ከሎ፣ መልኣኽ እግዚኣብሔር ኣምላኽ ናብቲ ቤት ማእሰርቲ ምስ ወፀ፣ እቲ መቑሕ ሓይሉ ደኺሙ፣ ባዕሉ ምሉቕ፣ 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 ምሉቕ ኢሉ። ልክዕ ከምቲ እስራኤላውያን ቀይሕ ባሕሪ ምስ ሰገሩ እሞ፣ ፈርዖንን ሰራዊቱን ከዓ ደድሕሪኦም ንስዓብ ኢሎም ምስ ከዱ፣ ያህዌ እግዚኣብሔር ካብ ሰፈር እስራኤል ምስ ጠመቶም ይብለና፣ እቲ መንኮራኹሮም መሎቐ። ህልውና ኣምላኽን ዕብየቱን ክብሩን ክግለጽ ከሎ፣ እቲ ይሰርሕ እዩ እንብሎ ናይ ተፈጥሮ ሕጊ ብምሉእ ፋሕፋሕ እዩ ዝብል። ክዓግቶ ኣይኽእልን እዩ። ሰይጣን ክዓግቶ ኣይኽእል፣ ኣጋንንቲ ክዓግትዎ ይኽእሉ፣ ጭፍራታት ክዓግትዎ ኣይኽእሉን እዮም። ካልኣይ ግና ጥሒስዎ ዝኸደ እንታይ እዩ? Law of gravity ጥሒስዎ ኸይዱ። ተመሊሰ ናብኡ ክመጽእ እየ። እቲ ካልኣይ ኣብዚ ዘለና እቲ ግሲ ኸዓ ልዕል ክብል እዩ ትብል ቃል ኣብኡ ኣላትና። ናሳእ ትብል ቃል እያ እዚኣ። ኣብ ትግርኛና ንጥቀመላ ኢና። ንሳእ ንብል ኢና። ዝብላዕ ክንህብ ከለና ዕደ ነሳእካ ኸዓ ንብል ኢና። ሳእ እታ ቃል ማለት እዩ። ትንሳኤ ንብል ኢና። ካብኣ ዝመጸት እያ። ምትንሳእ ነስዐ ክንብል ከለና ሓፍ በለ፣ ተላዕለ፣ ወተወስደ፣ ወሰደ ዝብል ሓሳብ እዩ ዘለዋ። እታ ቀዳመይቲ ብመልክዕ ገቢራዊ ዓምዲ ኣክቲቭ ቮይስ ክትህሉ ከላ፣ እዚኣ ግና ብመልክዕ ተገብሮ እያ ዘላ። እግዚኣብሔር ኣቦ ከም ዝወሰዶ እዩ ዝነግረና ዘሎ። ስለዚ እቲ ወዲ እውን ኣብቲ ዕርገቱ ግብሪ ከም ዝገበረ ይነግረና ኣሎ። ኣቦ እውን ኣብቲ ዕርገቱ ግብሪ ከም ዝገበረ ከዓ ይነግረና ኣሎ። እግዚኣብሔር ኣምላኽ ይመስገን። እቲ ቃላት ኣብዚ ዘሎ ክልቲኡ ክንሪኦ ከለና፣ ምሳይ ከይድኩም ክተውፅኡ እንተ ደኣ ክኢልኩም፣ ኣብ ትንቢት ኢሳይያስ ምዕራፍ 6 ቁጽሪ 1። ትንቢት ኢሳይያስ ምዕራፍ 6 ቁጽሪ 1። በታ ንጉስ ኡዝያ ዝሞተላ ዓመት፣ ኣነ እግዚኣብሔር ኣብ በሪኽን ልዕል ዝበለን ዙፋን ተቐሚጡ ከሎ ርኤኽዎ። እታ በሪኽን ተተርጒማ ዘላ፣ ልዕል ዝበለን ተተርጒማ ዘላ፣ እታ ኣብዚኣ ዘላ ሩም እትብል፣ እታ ናሳእ ዝብላ እተን ክልተን። ኣብዚ ኢሳይያስ 52፣ እቲ ባርያ እግዚኣብሔር፣ እቲ መሲሕ፣ ምስ ሞተ ካብ ሞት ተንሲኡ ክዓርግ ከሎ ዝኾነ ነገር እዩ ዝነግረና። ኣብ ኢሳይያስ ምዕራፍ 6 ግና ብዛዕባ እቲ ዙፋን እግዚኣብሔር እዩ ዝነግረና ዘሎ። እቶም ተምሃሮ መጽሓፍ ቅዱስ ከኣ ክልቲኦም ምዕራፋት ብዛዕባ እቲ መሲሕ እዮም ዝዛረቡ ኢሎም እዮም ዝትርጉምዎ። ኣብ 52 ምድያቡን ምዕራጉን እዩ ዝነግረና። ኣብ ምዕራፍ 6 ግና ብዛዕባ እቲ ምስ ዓረገ ዝተቐመጦ ልዕል ዝበለን ኣዝዩ ኸኣ ክብ ዝበለ ዙፋኑ እዩ ዝነግረና። እግዚኣብሔር ኣምላኽ ይመስገን። ስለዚ ቀስ ኢልና እናተሓሓዝናዮ ክንከይድ ኢና። ብድሕሪኡ ልዕል ምስ በለ እንታይ ከም ዝገብር መርኣዪ ከም ዝኸውን ናብቲ ኢሳይያስ ምዕራፍ 6 ክሳዕ ታሕቲ ዘሎ ክትርእይዎ ትኽእሉ ኢኹም። ንነቢ ኢሳይያስ ሓዊ ብጉጤት ሒዙ መጺኡ እቲ ሱራፌኤል ከንፈሩ ምስ ተንከዮ፣ "ሓጢኣትካ ካባኻ ርሓቐልካ" ከም ዝበለ፣ ልዕል ምስ በለ፣ ምስ ዓረገ፣ ኣብ ቦታ ክብሪ ምስ ተቐመጠ፣ ሓጢኣት ይሓድግ፣ ንርኹሳትን ንሓጥኣንን የንጽህ፣ ንዘይበቕዑ ሰባት ከኣ ንስርሑ የዳሉን የብቅዕን ምዃኑ ዘርኢ ሓሳብ ኣለዎ። እግዚኣብሔር ኣምላኽ ይመስገን። ሕጂ ግና ናብቲ 52 ተመሊስና ክንከይድ ኢና። እዚ ባርያ እግዚኣብሔር እዚ ብሳልሳይ ደረጃ እታ ግሲ ኣብኡ ዘላ ክነግረና ከሎ ክዓዝዝ እዩ ኢለና። ሕጂ እታ ትግርኛና ምስኣ ካብ ሓደ እያ እታ ቃል፣ ጋባህ ትብል ቃል እያ እታ ቃል እብራይስጢ። ጎቦ እታ ቃል ትግርኛና ምስኣ ካብ ሓደ መበቆል እያ። ንበሪኽ ልዕል ኢሉ እዩ ክንብል ጎቦ ንብሎ። ንሳቶም ከዓ ዕዙዝ ንኽብሉ፣ ልዑል ንኽብሉ ጋባ ይብሉ። ስለዚ እቲ ባርያ እግዚኣብሔር ኣዝዩ ልዕል ከም ዝበለ እዩ ኣብዚ ዝነግረና ዘሎ። ኣብ ርእሲ እታ ጋባ ከዓ ኣዝዩ ተተርጎመ መኦድ ዝብል ቃል ኣለና። ኣዝዩ ልዕል ከም ዝበለ እቲ ቃል እግዚኣብሔር ኣምላኽ ዝነግረና ዘሎ። እግዚኣብሔር ኣምላኽ ይመስገን። ቀስ ኢልና እምበኣር ሕጂ ሓደ ነገር ክንርኢ ኢና። ምሳይ እንተ ደኣ ከተውፅእዎ ክኢልኩም ኣብ ቀዳማይ ጴጥሮስ ምዕራፍ 1፣ ቀዳማይ ጴጥሮስ ምዕራፍ 1፣ ካብ ቁጥሪ 9 ጀሚርና ክንሪኦ ኢና። ነዚ ኸይርአኹምዎ እተፍቅርዎ፣ ሕጂ እውን ከይርአኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገርን ክቡርን ሓጎስ ትሕጎሱ ኢኹም። እቶም ብዛዕባ እቲ ንኣኻትኩም እተመደበ ጸጋ እተነበዩ ነቢያት፣ ብዛዕባ እዚ ምድሓን እዚ ደለዩን መርመሩን። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስን በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ፣ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። እዚ እውን በቶም በቲ ካብ ሰማይ እተላእከ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ተነግረልኩም። መላእኽቲ ናብኡ ክጥምቱ ይብህጉ እዮም ኢሉናል። ብዛዕባ እቲ ምድሓን እዩ ዝነግረና ዘሎ። እቲ ምድሓን ይብለና ኣሎ፣ ብሞትን ክብረትን ኢየሱስ ክርስቶስ ከም እተዳለወ። እዚ ምድሓን እዚ ነቢያት ዝመርመርዎን ዝደለይዎን ዝተነበይዎን ከምኡ ከዓ ዝፀሓፍዎን እዩ። እዚ ምድሓን እዚ ከዓ እቶም ሃዋርያት ብመንፈስ ቅዱስ ዝሰበኽዎ እዩ። እዚ ምድሓን እዚ ከዓ እንታይ ማለት እዩ እናበሉ መላእኽቲ ደኒኖም ኣቕሊቦም ክርእይዎ ዝብህግዎ እዩ። እቲ ምድሓን ኣዝዩ ክቡር ምድሓን ከም ዝኾነ እቲ ቃል ኣምላኽ ዝነግረና ዘሎ። ኣተንሽን መላእኽቲ ዝሰሓበ፣ ኣተንሽን እቶም ሃዋርያት ዝሰሓበ፣ ኣተንሽን እቶም ነቢያት ዝሰሓበ፣ ኣተንሽን እቲ ሳልሳይ ኣካል ስላሴ ንመንፈስ ቅዱስ ዝሰሓበ፣ መንፈስ ቅዱስ በቶም ነቢያት ገይሩ ክዓዪ ከሎ ኾነ በቶም ሃዋርያት ንዕኡ ክገልጾ ግዲ ዝኾኖ ኣዝዩ ክቡር፣ እጹብ፣ ድንቂ፣ ልዑል ዝኾነ ምድሓን እዩ። እግዚኣብሔር ኣምላኽ ይመስገን። ብዛዕባ እዚ ምድሓን እዚ ክነግረና ከሎ ቃል እግዚኣብሔር ይብለና ኣሎ። ነቢያት ኢሉና። እቶም ገሊኹም ቀደም ትግርኛ ትምህርቲ እናተማሃረ ከሎ ተማሂርኩም ኢኹም። እቶም ገሊና ኸዓ ኣብ መንጎ ኣብቲ እውን ኣየርከብናን፣ ኣብቲ እውን ኣየርከብናን። ደፈነት ኣርቲክል ዝበሃል ኣሎ ሓቀይ፣ ኣርቲኩላር ናውን ክኸውን ከሎ፣ እቶም ቀዳሞት ኣቦታትና ገሊኦም ከታይ ክብልዎም ሰሚዐዮም ኣለኹ፣ ደፈነት ኣርቲክል ክብሉ። እቶም ገሊኦም ከዓ ወሳናይ ክብልዎ ሰሚዐዮም ኣለኹ፣ ደፈነት ኣርቲኩላር ንኽብሉ ወሳናዮት ክብሉ ሰሚዐዮም ኣለኹ። ሕጂ እንታይ ከም እንብሎ ኣብቲ ናይ ኣምሓርኛ መስተኣምር ክብሉ ኣንቢበ ኣለኹ። እንታይ ከም እንብሎ እንድዒ። ብዝኾነ ይኹን ግን እታ ነቢያት ክብል ከሎ ደፈነት ኣርቲክል የብላን። ብዛዕባ ሓደ ነቢ ወይ ብዛዕባ ንጹራት ነቢያት ክዛረብ እንተ ዝደልሲ፣ ብደፈነት ኣርቲክል ምገበረሉ ነይሩ እቲ ጸሓፋይ። እቲ ቋንቋ ግሪክ ከዓ ኣዝዩ ንጹር ስፐሲፊክ ስለ ዝኾነ፣ ከምኡ ዘይምግባሩ ነቢያት ኢልዎም ዘሎ ንኹላቶም ነቶም መንፈስ ኣምላኽ ኣብኦም ሓዲሩ ንቅዱሳት ጽሑፋት ዝጸሓፉ ሰባት እዩ። ብሉይ ኪዳን ብምሉኡ ኸነጽንዖ ኸለና ሓደ ሕግን ነቢያትን ተባሂሉ ይጽዋዕ እዩ። ሙሴን ነቢያትን ተባሂሉ ይጽዋዕ። ሕጊ ወይ ሙሴ ክጽዋዕ ከሎ እቶም ቀዳሞት ሓሙሽተ መጽሓፍቲ እዮም፣ ዘፍጥረት ክሳዕ ዘዳግም። ነቢያት ክጽዋዕ ከሎ ግና ካብ ኢያሱ ጀሚሩ ክሳዕ ሚልክያስ ዘሎ ብምሉኡ ንዝዓምም እዩ። ስለዚ ንኹላቶም እቶም ዝጸሓፉ ገሊኦም ብሕልሚ፣ ገሊኦም ብራእይ፣ ገሊኦም ብድምጺ፣ ገሊኦም መልኣኽ እናተገልጸሎም፣ ገሊኦም መንፈስ ኣምላኽ ኣብ ውሽጦም ሓዲሩ እናደረኾምን እናመርሖምን ነቲ ኣምላኽ ዘተንፈሶ ቅዱስ ጽሑፍ ዝጸሓፉ ንኹላቶም እዩ። ስለዚ ከምቲ ኢየሱስ ክርስቶስ ኣብ ሉቃስ ምዕራፍ 24 ክዛረብ ከሎ ነጊሩና ዘሎ፣ እተን ጽሑፋት ኩላተን ብዛዕባ እየን፣ ነቢያትን ሕግን ነቢያትን ብዛዕባይን ብዛዕባ እቲ ምድሓንን እየን ዝዛረባ ኢሉና ከም ዘሎ ንዑ እዩ ዝነግረና ዘሎ። ስለዚ እቶም ጸሓፍቲ ኩላቶም ወይ ብጽላሎት ወይ ብትእምርተ ዘረባ ወይ ብሕልሚ ወይ ብራእይ ወይ ከዓ ብትንቢት ብድምፂ ቃል እግዚኣብሔር ናብኦም እናመፀ ክጽሕፍዎም ከለውሲ ኩላቶም እንተ ብዓቢኡ እንተ ብንእሽትኡ ብዛዕባ ምድሓን ተዛሪቦም እዮም። ብዛዕባ ምድሓን ክዛረቡ ከለዉ ከዓ ብዛዕባ ሞቱን ዓሪጉ ምኽባሩን ተዛሪቦም እዮም። ሕጂ ቀዲመ ክኸይድ ኣይደልን እየ። እቲ ብዛዕባ ሞት ዝተዘርበ ትንቢት ቃል ንቃል እንተተፈጺሙ፣ እቲ ብዛዕባ ምዕራጉን ምኽባሩን ተዘርበ ቃል ንቃል እንተ ደኣ ተፈጺሙ፣ ሲኦል ኣሎ እንተ ኢሉና ሲኦል ኣሎ፣ መንግስተ ሰማያት ኣሎ እንተ ኢሉና መንግስተ ሰማያት ኣሎ፣ ድሕሪ ሞት ህይወት ኣሎ እንተ ኢሉና ድሕሪ ሞት ህይወት ኣሎ። እግዚኣብሔር ጓሳይና ይረድኣና እዩ እንተ ደኣ ኢሉና እግዚኣብሔር ጓሳይና እዩ። ቃል እግዚኣብሔር ንዘለዓለም ኣብ ሰማይ ጸኒዑ ይነብር ኣሎ። እቲ ብዛዕባ ብታሪኽ ክንከታተሎ ንኽእል ዘበለ ኣቐዲሙ ዝተነግረ ኩሉ ቃል ንቃል ካብ ተፈጸመ፣ እቲ ብሕጂ ክፍጸም ዘለዎን ሕጂ እውን ዝፍጸም ዘሎን ከኣ ከምቲ ኮይንዎ ዘሎ ቃል እግዚኣብሔር ኮይኑ እዩ ዝፍጸም ዘሎ። እግዚኣብሔር ኣምላኽ ይመስገን። ስለዚ ነቢ ኢሳይያስ ብዛዕባ ሞቱን ምኽባሩን ልዕል ምባሉን ነጊሩና ኣሎ። እዚ ከምዚ ኣብዚ ነቢ ኢሳይያስ ተዛሪብዎ ዘሎ ኩላቶም እቶም ነቢያት እውን ከምኡ ተዛሪበ እዮም ኢሉና ኣሎ ጴጥሮስ። የሱስ ክርስቶስ ከኣ ኣብ ወንጌል ሉቃስ ምዕራፍ 24፣ ሉቃስ 24፣ ቅድም ኣብቲ ቁጽሪ 25 ክሳዕ 27 ዘሎ ክንሪኦ ኢና። ንሱ ድማ፣ ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሱ፣ ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግድድ ኣይኮነን በሎም። ካብ ሙሴን ኩሎም ነቢያትን ሒዙ ኸኣ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ ኢለና። ብዛዕባ ክልተ ነገራት ኣብ ብሉይ ኪዳን ኣብቶም ቅዱሳት ጽሑፋት ተነጊሩ ኣሎ ኢልና። ሞቱን ክብረቱን። ሞቱን ክብረቱን። ነቢያት ተዛረብዎ ምስ በለ ኣብ ኩሎም ጽሑፋት፣ እታ ኩሎም ትብል ረኣይዋ፣ ኣብ ኩሎም ጽሑፋት፣ ዘፍጥረት፣ ኣብ ዘጸኣት፣ ኣብ ዘለዋውያን፣ ኣብ ዘኍልቍ፣ ኣብ ዘዳግም፣ ከምኡ እናበልኩም ቀጽልዎ። ኣብ ኢያሱ፣ ኣብ መሳፍንት፣ ኣብ ሩት፣ ኣብ ሳሙኤል፣ ከምኡ እናበልኩም ክትቅጽልዎ ከለኹም ኣብ መጽሓፍቲ ነገስታት፣ ኣብ ዜና መዋእል፣ ኣብ ዕዝራ፣ ኣብቶም ካልኦት ኩላቶም እንተስ ብኸምዚ እንተስ ብኸምቲ ብዛዕባ ሞቱን ክብረቱን ተዘሪቡ ኣሎ። ንኹላቶም ከኣ እዚኣ ብዛዕባ እያ ትዛረብ፣ እዚኣ ብዛዕባ እያ ትዛረብ፣ እዚኣ ብዛዕባ እያ ትዛረብ፣ እዚኣ ብዛዕባ እያ ትዛረብ፣ እዚኣ ብዛዕባ እያ ትዛረብ ኢሉ ተርጎመሎም ኢልና። ምስ ተርጎመሎም ከኣ ሓንሳእ ንሓዋሩ እቲ ነቀይ ነቀይ ዝብል ሓንሳእ ጽኑዓት መሲሉ ዝስምዖም ሓንሳእ ዘይጽኑዓት ኮይኖም ዝርከብዎ ዝነበሩ ዓይነት ህልዋት ልቦም ገጥ ኢሉ። እዚ እቲ መሲሕ ቃል እግዚኣብሔር ሓቂ እዩ ኢሎም ነቲ ቃል ንኽምስክሩ ኩላቶም ብኢድ ሰብ እዮም ሞይቶም፣ ብኢድ ሰብ እዮም ተቐቲሎም። ሃዋርያ ዮሃንስ እዩ እቲ ባህርያዊ ሞት ሞይቱ ዝበሃል። ንሱ እውን ኣብቲ ታሪኽ ተነጊሩና ዘሎ ሓቂ እንተ ደኣ ኮይኑ ኣብ ዝፈልሕ ዘይቲ የእትዮምዎ እዮም። ንሱ እውን ብተኣምራት እዩ ኣምላኽ ከምቲ ንዳንኤል ዓይነት ዘውፅኦ ካብ ጉድጓድ ኣንበሳ ንሲድራቅን ንሚሳቅን ዓብደነጎን ከዓ ካብኡ እቶን ሓዊ ዘውፅኦም ኣምላኽ ካብኡ ኣውፅእዎ። ራእይ መፅሓፍ ራእይ ንኽፅሕፍ ስለ ዝነበረ እቲ መደብ ኣምላኽ እቲ መደብ ዕዩኡ ከዓ ስለ ዘይወደ ቀፂሉ እዩ እምበር ንዕኡ እውን ክቐትልዎ ፈቲኖም እዮም። ሕጂ እዞም ሰባት እዚኣቶም ካብ ነፍሶምሲ መልእኽቶም ይኸቢርዎም። ካብታ ህይወቶም ካብታ ነፍሶምሲ እቲ ኢየሱስ ክርስቶስ ዝገለጸሎም ሓቅን ክነግርዎን ክሰብክዎን ክምህርዎን እተነግሮም ሓቅን እቲ እተዋሃቦም ተልእኾን ኣኽቢሮም እዮም ርእዮምዎም። ንነፍሶም ምስቲ መልእኽቶም ብምንጽጻር ከም ክብርቲ ገይሮም ኣይረኣይዋን። እቲ ወንጌልን እቲ መልእኽቲ ወንጌልን ምእንቲ ክበጽሕሲ ንኽሞቱ ንኽቕተሉ ዓይኖም ኣይሓሰዩን። ከምዚ ኢሉና ኣሎ ሃዋርያ ጳውሎስ ኣብ ግብረ ሃዋርያት ምዕራፍ 20 ቁጽሪ 24። ጉያይን ብጎይታና ኢየሱስ እተቐበልክዋ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ ህይወተይ እውን ንኣይሲ ከም ክብርቲ ገይረ ኣይርእያን እየ። ኮምፔር ምስቲ መልእኽቲ ወንጌልን ዝተዋሃበኒ ጉያን ንህይወተይ ክብርቲ ኮይና ኣይትረኣየንን እያ። እቲ ርትዖም ዓሚቕ ርትዒ፣ እቲ ርድኢቶም ስሩት፣ ብኹነታት ዘይነቓነቕ ዘይናወጽ ርድኢት። እቲ ምስ ኣምላኽ ዘለዎም ርክብ እታ እምነቶም ኣብ እግዚኣብሔርን ኣብ ወዱ ኣብ ኢየሱስ ክርስቶስን እተሰረተት ካብ ዝኾነ ይኹን ተነጻፊ ዘይነቓነቕ ከውሒ ንላዕሊ ጽኑዕን ድልዱልን መሰረት ህይወት ኮይኑ ስለ ዝረኸብዎ ንሞት ሰጋእ ሰገጥ ኣይበሉላን። እግዚኣብሔር ኣምላኽ ይመስገን። ስለዚ ኢየሱስ ክርስቶስ ነቶም ኩላቶም ጽሑፋት ብዛዕባኡ ዝዛረቡ ተርጒሙ እቲ መሲሕ እዚ ምድሓን እዚ ምእንቲ ክፍጸምሲ ሓሳረ መከራ ክጸግብን ክኸብርን ብግዲ እዩ ትብል ቃል ረኣይዋ ኢኹም። ብግዲ፣ it is must ማለት እግዚኣብሔር ኣቐዲሙ ብነቢያት ተዛሪብዎ ኣሎ። እቲ ብነቢያት እተነግረ ንኽፍጸምሲ ብግዲ እዩ። እቲ ግዲ ዝኾኖ ንኽኸውን ከዓ እቲ ካልኣይ ኣካል ስላሴ ካብ ሰማይ ክወርድ ብመንፈስ ቅዱስ ከዓ ክጥነስ ካብ ድንግል ማርያም ክውለድ ኣብ መወዳእታ ከዓ ኣብ መስቀል ተሰቒሉ ክመውት ግዲ ኾነ። ካብቲ ርእስትና ከይወፃና፣ ንእሽተይ ብዛዕባ እዚ ትዝርባ ኣቢለ ክሓልፍ እየ። ኣብ ብ1963 ኣብ ጀርመንን ኣብ ስዊዝን ዝጀመረ ቅዱስ ጽሑፍ ብዛዕባ ሳይንስን ብዛዕባ ታሪኽን ክዛረብ ከሎስ ክጋገ ይኽእል እዩ ኢሎም ተምሃሮ መጽሓፍ ቅዱስ ናይ ሉትራንን ናይቶም ካልኦት ፕሮቴስታንትን ሓሳብ ሒዞም ተበጊሶም። ብድሕሪ እቶም ተሓለቕቲ ናይቲ ሓቂ ካብ ኣውስትራልያ፣ ካብ ጀርመን፣ ካብ ዓዲ እንግሊዝ፣ ካብ ስዊድን፣ ካብ ካናዳ፣ ካብ ኣሜሪካ መጸዋዕታ ተገይሩ ኣብ ውሽጢ 10 ዓመት ከኣ ብ75 ኣብዚ ብኣሜሪካ ኣብ ፍሎሪዳ ኣኼባ ተገይሩ። ኣኼባ ምስ ተገብረ ብፍላይ ካባታቶም ብዙሓት ሰባት እዮም ተኣኪቦም። 15 ሰባት እሰይ ጸሓፉ ተባሂሎም ተባሂሎም። እሰይ ክጽሕፉ ክንገሮም ከሎ እቲ ዝጸሓፍዎ መጽሓፍ ቅዱስ ብዛዕባ ዝኾነ ይኹን ኣርእስቲ ይዛረብ ኣይጋገን ምዃኑ ዘርኢ ጭብጢ ኣቕርቡ እዮም ኢሎምዎም። ጽሒፎም ኣቕሪቦም። ካብቲ ዘቕረብዎ ሓደ ዘይተሓስበሉ ግና መጽሓፍ ቅዱስ ዝጋገ እንተ ደኣ ኮይኑስ የሱስ ክርስቶስ ከኣ ሓጢኡ እዩ። ቃል ኣምላኽ ሓቂ እዩ፣ ጽሑፍ ክፈርስ ኣይኽእልን ኢሉ እዩ። ስለዚ ቃል ኣምላኽ ዘይጋገ ኢነራንት ምዃኑ ምሉእ ብምሉእ ኣብ መንነት ክርስቶስ እተሰረተ እዩ። ንቅዱሳት ጽሑፋት ቃል ኣምላኽ ከም ዝኾነ እሞ ኸዓ ጽሑፍ ከም ዘይፈርስ ማሕተም ዝገበረሉ የሱስ ክርስቶስ ብምህርኡን ነቲ ቃል ከኣ ብግብሪ ብምፍጻምን ኢሎም። ብቐሊሉ እቲ ነገር እቲ ኣብ ኣርባዕተ ነጥቢ ኣይተበጽሐን። ሽዑ ዝጀመረ ድሕሪ 30 ዓመት ብ1994 ኣብ ሳን ፍራንሲስኮ ኣብ ዝተገብረ ጉባኤ ኣብ መወዳእታ ብዓለም ለኻዊ ጉባኤ ጌጋ ኣልቦነት ቅዱሳት ጽሑፋት ዝብል ጉባኤ ተገይሩ። ኣብኡ ከዓ ወንጌላውያን ናብ ክልተ ተመቒሎም ማለት እዩ። ስለዚ ሕጂ ንሕና ምስቶም ኣይጋገን እዩ ንብሉ ምስቶም ሓደ ወገን ኢና ኢለ ተስፋ ገብር። ግን መጽሓፍ ቅዱስ ይጋገ እዩ፣ ጌጋ ኸኣ ኣለዎ ዝብሉ ካብ ህዝብና ኸኣ ይስምዑ እዮም። ይስምዑ እዮም። ሕጂ ግና የሱስ ክርስቶስ ኩላቶም እቶም ጽሑፋት እቶም ነቢያት ዝጸሓፍዎም ብዛዕባይ ዝዛረቡ ዘበሉ ተፈጺሞም ክፍጸሙ ብግዲ እዮም ከም ዝበለ እሞ ንዕኡ ምቕባል ዝተሸገሩ ኸኣ እንታይ ኢልዎም ኣሎ? ዓያሱ ኢልዎም ኣሎ። ልቦም ንምእማን ደንጓይ ኢልዎም ኣሎ። ረጒድ ዝልቦም፣ ሰንሲቲቭ ዘይኮኑ፣ ንናይ ኣምላኽ ነገር ሃወስቲ ዘይኮኑ፣ ከምዚ ናብ ጥፍኣት ስቕ ኢሉ ዝኸይድ ዓይነት በሃም እንስሳ ናብ ናይ ዘለኣለም ጥፍኣት ተኸብኪቦም ዝኸዱ ዘየስተውዕሉ ዓያሱ እዮም ኢልዎም ኣሎ። እምበኣር እቲ ቃል ኣምላኽ ሕጂ ቁጥብ ኣቢለ ምእንቲ ክዛረብ የሱስ ክርስቶስ ከቢሩ እዩ፣ ዓሪጉ እዩ ኢልና ኣሎ። ኣብ መዝሙር 110 ኣብ ቁጽሪ 1 "ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ" ይብለና። ጎይታ ያህዌ ንጎይታይ ለኣዶናይ ጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ። ክሳዕ መዓስ ይዓርግ የሱስ ክርስቶስ? ጸላእቱ መርገጽ እግሩ ክሳዕ ዝኾኑ፣ ኩላቶም ጸላእቱ ክሳዕ ዝሰዓሩ፣ ንኹላቶም ጸላእቱ ስዒሩ መርገጽ እግሩ ምስ ገበሮም ተመሊሱ ክመጽእ እዩ። ኣብ ቀዳማይ ቆሮንቶስ ምዕራፍ 15 ካብ ቁጽሪ 26 ጀሚርና ክንሪኦ ከለና፣ እቲ ናይ መወዳእታ ዝሰዓር ጸላኢ ንሱ መን እዩ ኢልና? ሞት እዩ። ስለዚ መንፈሳዊ ስጋ ክንለብስ ከለና ሞይቶም ዘለዉ ክትንስኡ ከሎ ብህይወት ዝጸናሕና ኸኣ ክንልወጥ ከለና እዚ ነፍሳዊ ስጋ መንፈሳዊ ስጋ ክለብስ ከሎ፣ እዚ ናይ ውርደት ስጋና ናይ ክብሪ ስጋ ክቕየር ከሎ ሽዑ ክመጽእ እዩ። ክሳዕ ሽዑ ግና ኩላቶም ጽሑፋት ክሳዕ ዝፍጸሙ ሰማይ ክትቅበሎ ይግባእ እዩ። ግብሪ ሃዋርያት ምዕራፍ 3፣ ኣብ ግብሪ ሃዋርያት ምዕራፍ 3 ቁጽሪ 19 ክሳዕ 21 ዘሎ፣ እምበኣርስኸ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ንእስራኤላውያን እዩ ዝዛረቦም ዘሎ። ብዛዕባ እቲ ዘመን ዕረፍቲ፣ ብዛዕባ እቲ ናይ 1000 ዓመት መንግስቲ እዩ ዝዛረብ ዘሎ። ነቲ ቅድም ንኣኻትኩም እተሓርየ ክርስቶስ ከኣ ምእንቲ ክስደደልኩምሲ፣ ተነስሑን ተመለሱን። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ፣ ዘመን ምቕናዕ ኩሉ፣ ኩሉ ነገር ክሳዕ ዝቐንዕ፣ ኩሉ ክሳዕ ዝሕደስ፣ እቶም ነቢያት እተዛረብዎ፣ እዚ ኸኣ ክቐንዕ እዩ፣ እዚ ኸኣ ምሕዳስ ክኸውን እዩ፣ እዚ ኸኣ ምሕዳስ ክኸውን እዩ ኢሎም፣ ኩላቶም እቶም ነቢያት ካብ ጥንቲ ኢለና ኣሎ። ቀዳማይ ነቢያት መን ከም ዝኾነ፣ መን እንታይን ከም ንብል እንድዒ። ብመሰረት ኣብቲ መጽሓፍ ቅዱስ ተነጊሩና ዘሎ፣ ኣብዚ ሓድሽ ኪዳን ክንሪኦ ከለና፣ ከም ቀዳማይ ነቢ ገይሩ ጠቒስዎ ዘሎ ንነቢ ሳሙኤል እዩ። ኣብ ዘፍጥረት ከይድና ክንርኢ ከለና ግና፣ ኣብርሃም ከኣ ነቢ ከም ዝኾነ ተነጊሩና ኣሎ። ስለዚ እቶም ነቢያት ካብ ማእነን ዝጀመረ ይጽብጽብ ዘሎ ንዝብል ንዓኣቶም ርእሱ ዝኸኣለ ካልእ መጽናዕቲ ክሓትት እዩ። ግን ኩላቶም እቶም ነቢያት ብዛዕባ ምቕናዕ፣ ብዛዕባ ምሕዳስ፣ ብዛዕባ ምስ ኣምላኽን ምስ ባህሪ ኣምላኽን ዘይሰማማዕ ዘበለ ኩሉ ተቐይሩን ተሓዲሱን ተለዊጡን ምስ ኣምላኽ ተሰማሚዑ ኣብ ቅድሚ ገጽ ኣምላኽ ክነብር ዝበቅዕ ምዃን፣ ኩሉ ክሳዕ ዝቐንዕ ሰማይ ንየሱስ ክትቅበሎ ይግባእ። ኣብ ሰማይ ክጸንሕ እዩ። ኩሉ ምስ ቀንዐ ግና ተመሊሱ ክመጽእ እዩ። እግዚኣብሔር ኣምላኽ ይመስገን። ኣብ ዕብራውያን ምዕራፍ 1፣ ዕብራውያን ምዕራፍ 1 ቁጽሪ 3፣ ንሱ ናይ ክብሩ ነጸብራቕን ቅርጺ ባህርዩን ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ። ምንጻህ ሓጢኣትና ምስ ገበረ፣ እታ ምንጻህ ተተርጒማ ዘላ ቃላዊ በብግሊ ደረጃ ንንነጽሆ ምንጻህ ኣይኮነን ዝዛረብ ዘሎ። ክነጽሃሉ እቲ ሊቀ ካህናት ንሕድገት ሓጢኣት ዝኸውን ዘቕርብዎ መስዋእቲ ኣቕሪቦም ምስ ተወደአ ንዑ ዝገልጽ ቃል እዩ። ኣብቲ ትርጉም እቶም 70 ምንጻህ ሓጢኣትና ምስ ገበረ፣ ሓጢኣትና ዝሕደገሉ ዘድሊ ዘበለ፣ እቲ ቅዱስና እግዚኣብሔርን እቲ ጽድቂ እግዚኣብሔርን ዝሓቶ ዘበለ ጠለብ ኩሉ ኣማሊኡ፣ ኣጽጊቡ፣ ኣዕጊቡ፣ ከምቲ ትማሊ ዝበልኩኹም፣ ንኣምላኽ ኣብ ዝፋን ፍርዲ ተቐሚጡ ብቁጥዓ ኣብ ክንዲ ዝህንደደና፣ ኣብ ዝፋን ጸጋ ተቐሚጡ ጸጋን ምሕረትን ክህብ፣ ዲስፐንስ ክገብር ዘኽእሎ ኩሉ ዓዩ ምስ ፈጸመ፣ ኣብ የማን ኣቦ፣ ኣብ ቦታ ክብሪ ልዕል ኢሉ ከም እተቐመጠ ቃል እግዚኣብሔር ኣምላኽ ነጊሩና ኣሎ። እቲ ተቐሚጥዎ ዘሎ ቦታ ሰለስተ ጥቕስታት፣ ኣርባዕተ ጥቕስታት ከንብብ እየ፣ ንኹላቶም ኣይክጥቕሶምኒ። ሓደ ኣብ ፊልጲ ምዕራፍ 2 ቁጽሪ 9 ክሳዕ 11 ዘሎ፣ ናብ ልዕሊ ኩሉ ልዕል ዘበሎ ኢሉና ኣሎ። ናብ ልዕሊ ኩሉ ልዕል ዘበሎ፣ ክንዩ ልዕልና ናብ ዘየለና ኣብ ልዕሊ ኩሉ ልዕል ኣበሎ ክብለና ከሎ፣ ሱፕሪም ሎርድ ገይርዎ ኣሎ ማለት እዩ። ልዑላዊ ገይርዎ ኣሎ። ኩሉ ኣብ ትሕቲኡ ዝግዛእ ገይርዎ ኣሎ። ኣብ ልዕሊ ኩሉ ራእሲ ገይርዎ ኣሎ። ኣብ ልዕሊ ኩሉ ገዛእን ጎይታን ተቋጻጻርን ገይርዎ ኣሎ። እግዚኣብሔር ኣቦ ናብ ልዕሊ ኩሉ ልዕል ኣበሎ ኢሉና ኣሎ። ኣብ ግብረ ሃዋርያት ምዕራፍ 2 ቁጽሪ 33፣ ልዕል ምስ በለ ነቲ መንፈስ ቅዱስ ከም ዘፍሰሶ፣ ካብ ኣቦ ተቐቢሉ ኣፍሰሶ ኢሉና ኣሎ። ልዕል ምስ በለ ኢሉና ኣሎ። ኣብ ኤፌሶን ምዕራፍ 1 ቁጽሪ 19 ክሳዕ 23 ዘሎ ምስ ኣቐመጦ ኢሉና ኣሎ። ኣብቲ ትግርኛና ዘይተርጎምዋ ቃል ኣላ። እቲ ናይ እንግሊሽ ከተንብብዋ ትኽእሉ፣ ክትርእይዋ ትኽእሉ ኢኹም። እናተዛረብኩ ከለኹ ፋር ኣባቭ ኢልዎ ኣሎ። ሁፕራነኦ ኢልዋ ኣላ እታ ቃል። እታ ሁፐር ትብል፣ ሃይፐር ትብል፣ ንሳ ኣዝዩ ልዕል ዝበለ ልዕሊ ኩሉ ኢሉና ኣሎ። እግዚኣብሔር ኣምላኽ ይመስገን። ኣብኡ ልዕሊ ኩሉ ክብለና ከሎ ልዕሊ ኩሎም ሕልቅነታትን ስልጣናትን ጎይትነትን ልዕሊ ኩሎም ጭፍራ ሰይጣን ልዕል ኣቢልዎ እዩ። ንኹሉ ኸኣ ኣብ ትሕቲ እግሩ ኣግዚኡሉ እዩ ኢልና። ንዕኡ ዘይግዝኦ የልቦን ኢልና። እዛ ናይ ኤፌሶን ምዕራፍ 4 ንኹላ ከንብባ እየ። ኤፌሶን ምዕራፍ 4 ቁጽሪ 10፣ እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ። ልዕሊ ኩሉ ሰማያት ክብለና ከሎ፣ እቶም ኣቦታትና ካበይ ከም ዘምጽእዎ እንድዒ፣ ሸውዓተ ሰማያት ኣሎ እዮም ዝብሉ፣ ሓቀይ? ሰሚዕኹም ኣለኹም ድዮም? ሸውዓተ ሰማያት ይበል እዮም ዝብሉ። ካበይ ከም ዘምጽእዎ ጥርጣረ ኣለኒ፣ ርግጸኛ ግን ኣይኮንኩን። እቲ ዘሎኒ ጥርጣረ ኸኣ፣ እቶም ሞዳሊስቲክ ሞናርኪያኒዝም ዝበሃሉ ኣብ ካልኣይ ኣብ ሳልሳይ ክፍለ ዘመን ዝነበሩ፣ ብመሳልል ለመንትን ኣማለድትን ጌርካ ኢኻ ናብ ኣምላኽ ትበጽሕ። እቶም መሳልላት ከኣ ካብ ዝተሓተ ናብ ዝለዓለ እናደየቡ፣ እናደየቡ፣ እናደየቡ ዝወስዱኻ መላእኽቲ እዮም እዮም ዝብሉ ነይሮም። ኣብ ቆሎሴ ምዕራፍ 2 ካብ ቁጽሪ 18 ጀሚሩ፣ መላእኽቲ እውን ንዘይረኣይዎም ርኢና ኢና እናበሉ ብስግደት ንመላእኽቲ ኢሉና ዘሎ ንዓኣቶም እዩ። ስለዚ እቲ ምህሮ ሓሶት ናይቲ ካልኣይ ክፍለ ዘመን፣ ሳልሳይ ክፍለ ዘመን፣ ክሳዕ ናባና እውን በጭቕ ኢሉ ኣትዩ ነይሩ ክኸውን ይኽእል እዩ። ናቱ ኣሰር እዩ ዝብል ጥርጣረ ኣለኒ እየ ዝብለኩም ዘለኹ። ርግጸኛ ኣይኮንኩን፣ ግን ሸውዓተ ሰማያት እዮም ዝብሉ። መጽሓፍ ቅዱስ ግን ሰለስተ ሰማያት ኣሎ እዩ ዝብለና። እቲ ዙፋን ኣምላኽ ከኣ ኣብቲ ሳልሳይ ሰማይ እዩ ዘሎ እዩ ዝብለና። ካልኣይ ቆሮንጦስ ምዕራፍ 12 ቁጽሪ 1 ክሳዕ 4 ዘሎ። ስለዚ ልዕሊ ኩሉ ሰማያት ክብለና ከሎ ኣብቲ ሳልሳይ ሰማይ፣ ኣብቲ መወዳእታ ሰማይ፣ ኣብቲ ዙፋን ኣምላኽ ዘለዎ ሰማይ ልዕል ከም ዘበሎ እዩ ዝብለና ዘሎ። ንምንታይ ልዕል ኣቢልዎ? ረኣይዎ። ንኹሉ ምእንቲ ክመልእ፣ ንኹሉ ምእንቲ ክመልእ። ሓደ ብደረጃ ውልቀ ሰባት፣ ካልኣይ ብደረጃ ማሕበር፣ ሳልሳይ ብደረጃ ንማሕበር ዘገልግሉ ውህበት ዝሃቦም ሰባት። ንኹሉ ምእንቲ ክመልእ፣ ንኹሉ ንሱ ዝመልኦን ዝበሓቶን ብበረኸቱን ብዕጥቁን ብስንቁን ዘዕጠቖ ምእንቲ ክኸውን፣ ንኹሉ ምእንቲ ክመልእ ልዕል ኢሉ ኣሎ ኢልና። ልዕል ምስ በለ፣ ንሕጂ ምስታ ግዜ እዩ ዘላትኒ፣ ሰለስተ ነገራት ይገብር ኣሎ። ተቐሚጡ እዩ ዘሎ ኣብ የማን ኣቦ፣ ግን ሰለስተ ነገራት ይገብር ኣሎ። ሓደ፣ ጠበቓ እዩ። ኣብ የማን ኣቦ ኮይኑ ጠበቓ፣ እቲ እተበጀዎ ህዝቡ ኮይኑ ይጣበቐሉ ኣሎ። መዓ ከመይ እዩ ዝጣበቐልና? ዝኾነ ይኹን ሓጢኣት፣ ውድቀት፣ እንተስ ብግብሪ፣ እንተስ ብቓል ክንጋገ ከለና፣ ኢሚድየትሊ ሰይጣን ናብ ቅድሚ ኣምላኽ ይኸሰና እዩ። ይሲ፣ እዚ ኢኻ ውላደይ ትብሎ ኣይብቑዕን እዩ። ጌግኡ እዚ እዩ፣ ውድቀቱ እዚ እዩ፣ ርኽሰቱ ኸዓ እዚ እዩ እናበለ ይኸሰና። እቲ ኸሳሲ ኣሕዋትና፣ ኢልዎ ኣሎ ኣብ ራእይ 12። ይኸሰና። ዲስኳሊፋይድ ክገብረና፣ ኣምላኽ ዲስኦውን ንኽገብረና ክሲ ጭብጢ ሒዙ ይቐርብ። ሞጎስ ከይንረክብ፣ ጸጋ ከይንቕበል፣ ገጽ ኣምላኽ ተሓጒሱ ከይርእየና፣ ገጽ ኣምላኽ ኣብ ልዕሌና ከየብርህ፣ እግዚኣብሔር ገጹ ክኽውለልና፣ ኣምላኽ ገጹ ካባኻ ክኽወለልካ ከሎ ኣብ ህላዌ መርገም ኢኻ ትነብር። ክባርኾም ከሎ እግዚኣብሔር ገጹ ይምለሰልኩም፣ ሰላሙ ኸዓ ይሃብኩም ይብለና። እግዚኣብሔር ገጹ የብርሃልኩም፣ ጸጉኡ ኸዓ ይሃብኩም። ገጹ ከብርሃልና ከሎ፣ ገጹ ናባና ክጥምት ከሎ፣ ኣብ ህላዌ ገጽ ኣምላኽ ክንነብር ከለና፣ ኣብ ህላዌ በረኸት ንነብር። ነፍስና ትፍሳህ፣ መንፈስና ይዓግብ፣ ስጋና ይፍሳህ፣ ኣዕጽምትና ይልምልም። ዝሓዝናዮን ዝተንከፍናዮን ዘበለ ብሩኽ ተባረኸ ይኸውን። ዕጉባት፣ ኮንተንት ንኸውን። ብሓዳርና ዕጉባት ንኸውን። በታ ዘላትና እግዚኣብሔር ዓዲሉ ዝሃበና ዘለናያ ህይወት ዕጉባት ንኸውን። ዕግበትና ገጽ ኣምላኽ ብዝጥምተና ካብ ውሽጥና ይኸውን። ምስ ካልእ ሰብ ብምንጽጻር፣ ብምቅጻጽ ኣይኸውንን። ስለዚ ነዚ ክሕድገና፣ እዚ ንኽንስእን እንተሰሊጥሉሲ ይኸሰና እዩ እሞ፣ ኣብ ቀዳማይ መልእኽቲ ዮሃንስ፣ ኣብ ቀዳማይ መልእኽቲ ዮሃንስ ምዕራፍ 1፣ ቁጽሪ 7 ጀሚረ ከንብቦ እየ። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብራ ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመጻ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃል እውን ኣባና የሎን። ምዕራፍ 2 ቁጽሪ 1። ኣቱም ደቀየ፣ ሓጢኣት ምእንቲ ኸይትገብሩ እዚ ጽሕፈልኩም ኣለኹ። እቲ ኩሉ ኣብ ላዕሊ ዘሎ ክነግረና ጸንሐ፣ ሓጢኣትኩም ክሕደገልኩም እዩ፣ እንተተናዘዝኩም ክብለና ጸንሐ፣ ስዲ ምእንቲ ክንከይድ ኣይኮነን። ምእንቲ ኸይትገብሩ እየ ዝጽሕፈልኩም ዘለኹ ይብለና ኣሎ። ሓደ እኳ ሓጢኣት ዝገበረ እንተሎ፣ ጠበቓ ኣብ ኣቦ ኣሎና። ኣብ ኣቦ ኢልዎ ዘሎ ፕሮስ ፓቴር፣ ገጽ ኣምላኽ ዝጥምት፣ ኣብ ቅድሚ ኣምላኽ ዝቖመ፣ ነቲ ክፈርደና ዝኽእል ኣቦ ገጹ እናጠመተ፣ ናትና ጉዳይና ሒዙ፣ ናትና ኬዝ ሒዙ፣ ገጽ ኣምላኽ፣ ገጽ እቲ ፈራዲ ዝጥምት ጠበቓ ኣሎና። ምእንቲ እዚ እውን እየ ሞይተ፣ ምእንቲ እዚ እውን እየ ተሳቕየ፣ ነዛ ሕጂ ዝገበራ፣ ነዛ ሕጂ ዝገበረታ በደል እውን ሞይተሉ እየ ኢሉ ይጣበቐልና። ሰይጣን ይኸስስ፣ ኢየሱስ ይቕድሞ። እግዚኣብሔር ኣምላኽ ይመስገን። ይቕድሞ። ስለዚ ቀጺሉ ክነግረና ከሎ ከምዚ ኢሉና ኣሎ። ብኸመይ ከም ዝጣበቐልና፣ ሓደ ጻድቕ ጠበቓ ኢሉና ኣሎ። ከምዚ ኣብዚ ዓዲ ዝግበር ዓይነት ጠበቓታት ኣይኮነን። I think ነርኩም ትኾኑ ኢኹም ኣብዚ ዓዲ ኢለ ይሓስብ። ኣብ ቺካጎ ሓደ ሰብኣይ ንጓሉ ቀቲልዋ፣ ብለይቲ ወሲዱ ብቲ ቀላይ የእትይዋ። ሲ ድሓር ጭብጢ ተረኽበሉን። ካብ ገዛ ክወጽእ ከሎ በቲ ጋዝ ስቴሽን ክሓልፍ ከሎ ካሜራ ቀዲሕዎ እዩ፣ ብገለ ክሓልፍ ከሎ ካሜራ ቀዲሕዎ እዩ ለይቲ። ኤቪደንስ ግን የለን። ድሓርታ ነገር ምስ ተረረት ኣብቲ ከተማ ዘለዉ ዝሓየለ ዝበርትዐ ጠበቓ ሒዙ ነጻ ኢኻ ተባሂሉ። እቲ ህዝቢ ግን ነጻ ኢኻ ኣይበሎን ኣብቲ ሕልንኡ። ስለዚ ማእኸል እቲ ህዝቢ ክነብር ኣይከኣለን። ማለት ብዓመፅ፣ ብሓሶት እናፈለጡ ከለዉ ነቲ ነገር ብምጥዋይ ይሕለቑልካ እዮም ማለት እዩ። ኢየሱስ ክርስቶስ ግን ጻድቕ ጠበቓ እዩ። ነቲ ድልየት ናይቲ ቅዱስ ኣምላኽ ኣጽጊቡን ድልየቱ ኣማሊኡን ኣዕጊቡን እዩ ዝጣበቐልና። ብኸመይ ከም ዝጣበቐልና ክነግረና ከሎ ሽዑ ቀጺሉ ከምዚ ኢሉና ኣሎ፣ "ንሱ ድማ ብናይ ሓጢኣትና መተዓረቂ እዩ።" እታ መተዓረቂ ተተርጒማ ዘላ ቃል ሄላስሞስ ትብል ቅጽል ግሪኽ እያ። እታ ሄላስሞስ ትብል ቅጽል ከኣ ኣብቲ ናይ እንግሊሽ ተተርጒሞምዋ ዘለዉ ፕሮፒሽሽን ኢሎም ተርጒሞምዋ ኣለዉ ማለት እዩ። ፕሮፒሽት ምዕጋብ፣ ምርዋይ፣ ቁጥዓ ምእላይ፣ ቁጥዓ ምርሓቕ። ስለዚ ኢየሱስ ክርስቶስ ኣብ መስቀል ተሰቒሉ ክመውት ከሎ ነቲ ዝቁጣዕ ድልየት ዘለዎ፣ ነቲ ጻድቕ ድልየት እግዚኣብሔር ድልየቱ መሊኡ፣ ጃስቲስ ኢዝ ሰርቭድ። ኩሉ ግቡእ መቕጻዕቲ ተቐቢልካዮ ኢኻ። ብኣኻ ኣሚኑ ናባይ ዝመጽእ ዘበለ ከቐበሎ እየ፣ ኪዱ ኢሉ መጺኡ ኢየሱስ ክርስቶስ። ሽዑ ንኹሉ ፍጥረት ወንጌል ስበኽሉ፣ ዝኣመነን ዝተጠምቀን ክድሕን እዩ ኢሉና። ስለዚ ብመሰረት እቲ ኣብ መስቀል ዝፈጸሞ ሞት በጃነቱ እዩ ዝጣበቐልና። ብዛዕባ ሕሉፍን ብዛዕባ ህልውን ብዛዕባ መጻእን ደቂ ሰባት ክገብርዎ ዝኽእሉ ዘበለ ብዛዕባ ዝኾነ ይኹን ሓጢኣት ኣብ መስቀል ተሰቒሉ ዕዳና ከፊልዎ ስለ ዝኾነ ይጣበቐልና። ክጣበቐልና ከሎ ኸዓ እግዚኣብሔር ኣቦ ሓጢኣትና ይሓድገልና። ሓጢኣትና ክሓድገልና ከሎ ኸዓ ተሓጒሱ ይጥምተና። ተሓጒሱ ክጥምተና ከሎ ኸዓ ገጹ ብልዕሌና የብርህ። ገጹ ከብርሃልና ከሎ ኸዓ ሞጎስ፣ ሰላም፣ ዕረፍቲ ይህልወና። እግዚኣብሔር ኣምላኽ ይመስገን። እታ ቀዳመይቲ ኣብ የማን ኣቦ ኮይኑ ዝገብረልና፣ ጠበቓ ኮይኑ ይጣበቐልና እዩ። ልዕል ክብል እዩ፣ ክኸብር እዩ ምስ በለና፣ ምስ ከበረን ልዕል ምስ በለን፣ ኣዝዩ ምስ ዓዘዘን ኣብ የማን ኣቦ ምስ ተቐመጠ ኣይድል ኮይኑ ኣይኮነን ዘሎ፣ ይዓዪ ኣሎ። እታ ቀዳመይቲ ንኣመንቲ ከም ብሓድሽ ንዝተወልዱ እሞ ድሕሪ ምድሓኖም ንዝሓጥኡ ይጣበቐልና እዩ። ሕጂ ቁሩብ ንድሕሪት ምልስ ኢልኩም እንተ ደኣ ርኢኹሞ፣ ቁጽሪ 9፣ ሓጢኣትና እንተ ተናዘዝና፣ ኣቕልቡለን ኢኹም እተን ቃላት፣ ንሓጢኣትና ይቕረ ክብለልና፣ ትርእይዋ ዘለኹም? ንሓጢኣትና ትብል፣ ና ትብል ክንዲ ስም ኣላ፣ ትርእይዋ ኣለኹም ሓቀይ? ወና ናይ ክንዲ ስም ቀዳማይ ኣካል ብዙሕ ቁጽሪ የላን ኣብቲ ሓድሽ ኪዳን ግሪኽ። ኣብ ክንድኡ ወሳናይ እያ ብቕድሚት ዘላ፣ ደፈነት ኣርቲክል እያ። ስለዚ እንታይ እዩ ዝብለና ዘሎ? ሓጢኣትና እንተተናዘዝና፣ ነቲ ሓጢኣት ይቕረ ክብለልና፣ ነቲ ነየናይ ማለት እዩ? ክንዲ ስም ወሳናይ እንተ ደኣ ኣልዩ ኮይኑ፣ ነቲ ቅድሚኡ ዘሎ እዩ ዘመልክት ዘሎ ማለት እዩ። ነቲ ተናዘዝናዮ ሓጢኣት። ሓጢኣትና እንተተናዘዝና፣ ነቲ እተናዘዝናዮ ሓጢኣት ይቕረ ክብለልና ኢሉና። ቀጺሉ ግን ካብ ኩሉ ዓመፃ እውን ከንጽሃና እሙንን ጻድቕን ኢልና። ብዛዕባ እቲ ዝፍለጠና ሓጢኣት ክንናዘዝ ናትና ሓላፍነት እዩ። ኦኬ? ውሕጥ ኣቢልናያ፣ ናተይ ጌጋ እዩ ንብል ማለት እዩ። እዚኣ ኸዓ እንግድዓ ትሓትት እያ፣ ሕቖ ትሓትት እያ። ርእስኻ ክኢልካ ደው ዝብል ሕቖ ዘለካ ምዃን ትሓትት እያ። ማለት ነቲ ጌጋኻስ ትቕበሎ። ሕጂ ካብዚኣ ዲኖ ተኸድኩ፣ ተኣኽለኒ እያ፣ ካብዚኣ ኣይክኸይድኒ። ኣብቶም ሰብ ሓዳር ክንመጽእ ከለና መን ኮን ይኸውን "It's my fault" ዝብል ቅድም እንድዒ ኣብዚ ኣለዉ ዓበይቲ ናይ ሓዳር ዝምህሩ ሰሚዐ ኣለኹ። ስለዚ ንሳቶም ኣጽኒዖም ይንገርኹም ማለት እዩ። ሪስፖንሲቢሊቲ ምውሳድ ናይ ጌጋኻ። "It's my fault." ዝኾነ ይኹን መቕጻዕቲ ይምጻእ ጌጋይ እዩ። ንኣምላኽ ሓጢኣትና ንናዘዝ፣ ንጥቓና ዘሎ ሰብ ጉድለትና ንናዘዝ። ጉድለትካ ምንዛዝ ብርትዐ እዩ፣ ድኻም ኣይኮነን። ካባኻ ወጻኢ መዐቀኒ ናይ ሓቂ ኣሎካ። ካብቲ ዘሎካ መዐቀኒ ናይ ሓቂ እንተጎዲልካሲ ኣነ እየ ጎዲለ። እቲ ሓቂ ሓቂ እዩ። እቲ ሚዛን ሓቂ እዩ። ሾርት ካሚንግ ናተይ እዩ ንብል። ብዛዕባ እቲ ዝፍለጠና ዘበለ እንተተናዚዝና፣ ካብ ኩሉ ዓመፃ ከንጽሃና እዩ ክብለና ከሎ፣ ዘይተፈለጠና ስውር ኣሎ እንተ ደኣ ኮይኑስ፣ ብቐጻሊ ኣብ ትሕቲ ሻወር ደም የሱስ ክርስቶስ ኢና እንነብር። እግዚኣብሔር ይሓድገልና እዩ። ስለዚ መዓስ እየ ብጌጋ ዝረኽቦም፣ መዓስ እየ ብመፈንጠራ ዝሕዞም እናበለ እናተቓጸወ ኮይንኮነን እግዚኣብሔር ከመይ ገይሩ ከም ዘውድቐና ዝሓትት፣ ከመይ ገይሩ ከም ዝቕበለና እዩ ዝሓስብ። ግን ብዛዕባ ዝፍለጠና በደል ንሕና ክንናዘዝ ይጽበየና እዩ። ዘይፍለጠና ኣሎ እንተ ደኣ ኮይኑ ግና፣ ሰይጣን ከይከሰኩም፣ ብዛዕባ ዘይፍለጠኩም ኣብ ሕልናኹም ሕርኽርኽ ዘይብለኩም፣ ከይተፈለጠኩም ከሎ ትገብርዎ ዘበለ እግዚኣብሔር ብቐጻሊ ካብ ኩሉ ዓመፃ የንጽሃና እዩ። ስለዚ እታ ቀዳመይቲ ብሰማይ ኮይኑ ዝገብራ ዘሎ ጠበቓ ምዃን እዩ። ካልኣይቲ ማእከላይ። ኣብ ቀዳማይ ጢሞቴዎስ ምዕራፍ 2 ቁጽሪ 5ን 6ን። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ክርስቶስ የሱስ እዩ። ክርስቶስ ሓደ በይኑ እዩ ኢሉና ኣሎ። ስለዚ ማእከላይ ኮይኑ፣ እዚ ክንድሕን ከለና ዝገብሮ እዩ ዝነግረና ዘሎ። ማእከላይ ኮይኑ ኩሉ ድሕሪ ምፍጻሙስ፣ ሕጂ ወንጌል ሰሚዕና ናብ ኣምላኽ ክንመጽእ ከለና፣ ማእከላይ ኮይኑ ምስ ኣቦ የተዓርቐና እዩ፣ እቲ መራኸቢ ንሱ እዩ። ስለዚ ገና ንዘይደሓንና ማእከላይ ኮይኑ ኣብ የማን ኣቦ ተቐሚጡ ይቕበለና፣ ናብ ኣቦ የቕርበና። ኣቦ ንኽቕበለና ብኢዱ ሒዙ ናብ ቅድሚ ገጽ እግዚኣብሔር ኣቦ ይቕበለና እዩ። እቲ ወዲ ንዝተቐበሎ ዘበለ ኩሎም ከኣ እግዚኣብሔር ኣቦ ይቕበሎም እዩ። እዚ መጀመርታ ክንኣምን ከለና ዝኸውን እዩ። ሳልሳይ፣ ሊቀ ካህን ኮይኑ ምእንታና ይዓዪ። ሕጂ ብዛዕባ ብዙሕ ነገር ክዛረብ እኽእል እየ፣ ግን ካብቲ ስራሕ ናይ ሊቀ ካህን ሓደ ምእንቲ እቲ ህዝቡ ምልማን እዩ። የማልድ፣ ይልምን፣ ኢንተርሲድ ይገብር። ኣብ ክንድኡ ናብ ቅድሚ ኣምላኽ ይቐርብ፣ ይልምን። ክልተ ሰለስተ ጥቕስታት፣ ኣብዛ ሓጻር ዘላት 5 ደቂቕ ዘይትኸውን ኣላትኒ፣ ክውድእ እየ። ሓደ ክንሪኦ ዝደሊ ዕብራውያን ምዕራፍ 7፣ ኣብ ዕብራውያን ምዕራፍ 7 ቁጽሪ 25። ስለዚ ድማ ነቶም ብእኡ ኣቢሎም ናብ ኣምላኽ ዝመጹ፣ ኩሉ ግዜ ምእንታኦም ክልምን ዝነብር ስለ ዝኾነ፣ ፈጺሙ ኸድሕኖም ይኽእል እዩ። ብላዕሊ ብዛዕባ ሊቀ ካህነት ክርስቶስ እዩ ዝዛረብ ዘሎ። ነቶም ብኡ ኣቢሎም ናብ ኣምላኽ፣ ናብ ቅድሚ ገጽ እግዚኣብሔር ኣምላኽ ዝቐርቡ፣ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ፣ ኣብ የማን ኣቦ ተቐሚጡ 24 ሰዓት፣ ሸውዓተ መዓልቲ ኣብ ሰሙን ምእንታኻ፣ ምእንታይ ንእግዚኣብሔር ኣቦ ይልምኖ እዩ። ምእንቲ ክንዓቢ ይልምኖ እዩ። ምእንቲ ክንውስኽ ይልምኖ እዩ። ምእንቲ ዕብየትና ይልምን እዩ። ፈጺሙ ከድሕኖም ይከኣሎ እዩ ክብለና ከሎ፣ ነታ ምድሓንሲ ናብ ፐርፌክሽን የብጽሓ እዩ። ናብ ፍጹም ኣበ ፐርፌክት ስታተስ ክበጽሕ ይገብረና እዩ ዝብለና ዘሎ። ስለዚ ነቶም ብኡ ኣቢሎም ብዛዕባቶም ኣመንቲ ይዛረብ ዘሎ። ምእንታኻ፣ ምእንታኺ ይልምን እዩ። ጠፋእኩ ክትብል ከለኻ ይቕደሞ። ኣኺልኒ እዩ ክትብል ከለኻ ነቲ ጸላኢ ይቕድሞ። የሱስ ክርስቶስ ተመሊሰ ናብዚ ክመጽእ እየ ንጴጥሮስ ከምዚ ኢልዎ ኣሎ ኣብ ሉቃስ 22። ካብ ቁጽሪ 30 ጀሚረ ከንብቦ እየ። ከምዚ ኢሉና ኣሎ ቃል እግዚኣብሔር፣ ዋላ ካብ 31 ጀሚረ ከንብቦ እየ። ስምዖን፣ ስምዖን፣ እንሆ ሰይጣን ከም ስርናይ ክሓሕየኩም ተመነየ። ብዙሕ ቁጽሪ ክሓሕየኩም። ሚሐ ትፈልጡ እንዲኹም ሓቀይ? ትፈልጡ ዲኹም ሚሐ? መንፊት። ከም በዓል ጣፍ ዝመሰለ፣ ከም በዓል ዳጉሳ ዝመሰለ፣ ከም በዓል እንጣጢዕ ዝመሰለ እኽሊ ኢና ብሚሐ ንሓሕዮ። ሓሰርን እቲ ጥዑይ እኽልን ንኽንፈሊ ኢና። ክሓሕየኩም ተመነየ ክብለና ከሎ፣ ኣበር ዝተረኽቦም ዘበለ ኩሉ ናተይ ይኹኑ፣ ኣበር ዘይብሎም ጻድቃን ዘበሉ ኩላቶም ግን ንዓኻ ይኹኑ፣ ግን ናተይ ግብሪ ኣብ ህይወቶም ዘለዎም ዘበለ ጥራይ ክሌም ክገብር ዕድል ሃበኒ ኢሉ ተመንዩ። ከም ስርናይ ክሓሕየኩም ፍጹማን ኮይኖም ዝተረኽቡ ንዓኻ ይኹኑ። ድኽመት፣ ሓጢኣት፣ ርኽሰት ዘለዎም ዘበለ ግና ብግብሮምሲ ናተይ ወገን እዮም እዚኣቶም እሞ ናተይ ክኾኑ ክሓሕየኩም ተመነየ ኢልና ኣሎ። ኣብቲ ትግርኛና ግን እታ ቃል ሓተተ ትትርጎም ቃል እያ። He ask, he request ገበረ። ዘይናተይ ኣይደልን እየ። ምስ ሓሳበይ ዝሰማማዕ ትምኒት ዘለዎም፣ ፍትወት ዘለዎም፣ ምስቲ ኣነ ዝገብሮ ግብሪ ዝሰማማዕ ግብሪ ዝገበሩ፣ እቲ ኣነ ዝበኳሪኡን ዝመሃዚኡን ሓጢኣት ኣብ ህይወቶም ዘሎን ኣብ ህይወቶም ከኣ ግብር ዝረአ፣ ንኣኣቶም ጥራይ በቲ ሚሐ ምሕላፍ ዘይከኣሉ ክወስዶም ሃበኒ ኢሉ ሓተተ። ቁጽሪ 32፣ ኣነ ግና እምነትካ ከይትጠፍእ ምእንታኻ ለመንኩ። እምነትካ ዘይትሰርሕ ከይትኸውን፣ እምነትካ ፌል ከይትገብር ምእንታኻ ለመንኩ። ስለዚ ንሰይጣን ናተይ ኢኻ፣ ምስ ግብረይ ዝሰማማዕ ግብሪ ኣለካ፣ ምስ ድልየተይ ዝሰማማዕ ትምኒት ፍትወት ኣለካ ኢሉ ክወስደና ክደሊ ከሎ ሊቀ ካህን ኮይኑ ምእንታና ይልምን። ኣብ የማን ኣቦ ተቐሚጡ ምእንታና ይልምን። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሊቀ ካህን ኮይኑ ምእንታና ይልምን ኣሎ። ጠበቓ ኮይኑ ሓጢኣት ምስ ገበርና በቲ ሓጢኣትና ከይንኽሰስ፣ ተኸሲስና ኸዓ ካብ ገጽ እግዚኣብሔር ኣምላኽ እንድርበየሉ ዓይነት ከይኸውን ይጣበቐልና እዩ። መጀመርታ ክንኣምን ከለና ማእከላይ ኮይኑ ምስ ኣቦ ክንዕረቕ ናብ ኣቦ የቕርበና እዩ። ሊቀ ካህን ኮይኑ ይልምነልና እዩ። ሓደ ግዜ ብዛዕባ ከምዝን ከምትን ኢሎም እቶም ሰባት ክዛረቡ ከለዉ፣ ሓጢኣት ምስ ገበርካሲ ክትናዘዝ ዕድል ከይረኸብካ ከለኻ፣ ኣክሲደንት ናይ መኪና ተጋጠመካ ኸ ይብሉና። ሕጂ ብኣገልግሎት ክርስቶስ ኢና ንነብር ዘለና። ብብቕዓትና ኣይኮንና ንነብር ዘለና። ብሓይልና ኣይኮንና ንነብር ዘለና። ኣምላኽ ዝጸልኦ ደረቐኛ፣ ደፋር፣ ብልዑል ኢድ ንኣምላኽን ንስልጣን ቃሉን ብምንዓቕ፣ ብውሳኔ ደረጃ፣ ብላይፍ ስታይል ደረጃ ኣንጻር ኣምላኽን ኣንጻር ቃሉን ዝዓመመጸ ዓለወኛ ልቢ ኣለወና። ኣይረድ እዩ፣ መመሊሱ እዩ ዘትረካ። እናትረረካ ከይድ ከሎ ቋዕ ኢልካ ክሳዕ ትስበር ንኸይትምለስ እናትረረካ ይኸይድ እዩ። እዚ ሓደገኛ እዩ። ንኣምላኽ እናደለናዮ ከለና ኢንተንሽናል ብዘይኮነ ኣጋጣሚ ብዝገጥመና ብድኻም ብስጋ ንንገብሮ ግና የሱስ ክርስቶስ ኩሉ ሳዕ ምእንታኻ ምእንታይ ይልምን እዩ እሞ ሓደጋ ክገጥመና ከሎ እውን ነቲ መልኣኽ ሞት ይቕድሞ እዩ። እግዚኣብሔር ኣምላኽ ይመስገን። እምበኣር ንሰማይ ክሳዕ ንኸይድ ኣብ የማን ኣቦ ተቐሚጡ ኣሎ። ሕጂ ነዛ ናይ ትንቢተ ኢሳያስ ምዕራፍ 52 ቁጽሪ 13 ኢና ትማልን ሎምን ክንሪኣ ፈቲና ዘለና። እታ ቀዳመይቲ እቲ ባርያይ ብኣእምሮ ከስልጥ እዩ ንዝበሎ ርኢናዮ ኣለና። ሕጂ ኸኣ ክኸብር፣ ልዕል ክብል፣ ኣዝዩ ክዓዝዝ እዩ ምስ በለና፣ ምስ ዓዘዘስ ግዜ ስለ ዘይኣኽለኒ እምበር ጠበቓ፣ ማእከላይ፣ ሊቀ ካህናት ኮይኑ ሰማይ ክሳዕ እንበጽሕ ምእንታና ይዓዪ ኣሎ። ምእንቲ ስሙ እሙናት ኮይንና ብሞት ክንሓልፍ ከለና፣ ከምቲ ንእስጢፋኖስ ካብ ዝፋኑ ካብ መንበሩ ተንሲኡ ክቕበሎ ደው ኢሉ ዝተረኣየ፣ ዌልካም እናበለ ንክቕበለና እግዚኣብሔር ኣቦ ለይትን መዓልትን ኣዒንቱ ካባና ከይለቐቓን እናጠመተናን እናረኣየናን እናሓለወናን ዝጸንሐ፣ ናብቲ ቦታ ክብሪ ክንኣቱ ከለና ብሓጎስ ይቕበለና እዩ። እምበኣር እዚ ቅንያት እዚ ቅንያት ሞቱን ትንሳኤኡን ዕረፍቱን እዩ። ስለዚ ምናልባሽ እዛ ኣነ ሕጂ ዝምህረኩም ዘለኹ ደጋጊምኩም ክትሰምዕዎ ቀኒኹም ክትኮኑ ትኽእሉ ኢኹም። በቲ ሓደ ሸነኽ እቲ መጽሓፍ ቅዱስ ከመይ ጌርካ ከም ዝጽናዕ፣ ኣበየናይ ብዛዕባ ምንታይ እቲ ትንቢት ከም ዝዛረብ ከርእየኩም ፈቲነ ኣለኹ። ንነዊሕ ግዜ ዝጠቕመኩም ነቶም ንእስ ዝበልኩም ካባና እዩ። ካልኣይ ሸነኽ ግና ኢየሱስ ክርስቶስ ብኣእምሮ ምእንታኹም ዝዕየ ዕዮ ኩሉ ፈጺሙ ኣስሊጥዎ እዩ። ኣብ ኣምላኽ ቅቡላት ንኽትኮኑ ምስ ከበረ ኸኣ ጠበቓ ኮይኑ ይጣበቐልኩም ኣሎ። ሊቀ ካህናት ኮይኑ ዘውትር ክልምነልኩም ይነብር ኣሎ። ሰማይ ከይበጻሕኹም ኣይገድፈኩምን እዩ። ጉያኹም ክሳዕ ትውድኡ ኣይገድፈኩምን እዩ። እቲ ናይ መወዳእታ ጸላኢ ንሱ ኸኣ ሞት ኣብ ትሕቲ መርገጽ እግሩ ኮይኑ መንፈሳዊ ስጋ ክሳዕ እንለብስ ኣይገድፈናን እዩ። ኣይገድፈካን እየ፣ ኮቶ እውን ኣይክጥንጥነካን እየ፣ ዕሽሽ ኣይክብለካን እየ ዝበለ ኣምላኽ ዕሽሽ ኣይብለኩምን፣ ኣይገድፈኩምን፣ ከቶ እውን ኣይክጥንጥነኩምን እዩ። እግዚኣብሔር ኣምላኽ ይመስገን። እግዚኣብሔር ይባርኽኩም። ቁሩብ ግዜ ወሲደ ኣለኹ፣ ገለ 5 ደቂቕ ንጸሊ። ክብሪ ንጎይታ ይኹን። ስለ ቃሉ ንጎይታ ነመስግኖ። ኩላና ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ዝሓረዮ ህዝቢ፣ ጎይታ ዝጸውዖ ህዝቢ፣ ኣብ ማእከልቶም ሕሩያት ክንከውን እግዚኣብሔር ዝረዳና ክብሪ ንስሙ ይኹን። እንኳዕ እዚ ብርሃን ዝበርሃልና፣ እንኳዕ እዚ ምግላጽ ዝተገለጸልና፣ ነቲ ናቱ ዘበለ ኸነስተውዕሎ ኣእምሮ ዝሃበና እግዚኣብሔር ክብሪ ንስሙ ይኹን። እዚ ብመንፈስ ወዱ ዝወለደና ህያው ኣምላኽ ክብሪ ንዕኡ። ኩላና ንጎይታ በቲ ዝገበረልና ግብሪ እናዘከርና ንባርኮስ ክብሪ ንሃቦ። ብሩኽ ጎይታ ተመስገን። ኣንታ ጠበቓይ፣ ኣንታ ተማልደለይ ዘለኻ፣ ኣታ ኣብ ክንዳይ ኣብ ቅድሚ እግዚኣብሔር ኣቦ ኣብ ቅድሚ ጻድቕ እትቐውም ወዲ ኣምላኽ የሱስ ክርስቶስ ክብሪ ህበካ ኣለኹ እስኪ ንበሎ። ክብሪ ንሃቦ። ዘይብቑዕ ክንሰይሲ ብቑዕ ኮይነ ክርከብ፣ እቲ ናትካ ብቕዓት ሂብካስ ኣብ ቅድሚ ኣምላኽ ብቑዕ ክኸውን ዝገበርካኒ ወዲ ኣምላኽ የሱስ ክርስቶስ ክብሪ በካ ኣለኹ ንብል። ክብሪ በካ ኣለኹ ጎይታ፣ ክብሪ ህበካ ኣለኹ። ምእንታይ ተዋሪድካ፣ ምእንታይ ኣብ መስቀል ሞይትካ፣ ኣብ መቓብር ተቐቢርካ፣ ምእንታይ ካብ መቓብር ተሲእካ፣ ምድሪ ግራቪቲ ኣይሓዘካን፣ ጸልማትን ርኹሳት መናፍስትን ሓይሊ ኣጋንንትን ኣይሓዘካን። ምእንታይ ብሰማይ ሓሊፍካ፣ ኣብ ሰማይ ኣብ ላዕሊ፣ ኣብቲ ርሑቕ ላዕሊ፣ ኣብ ሰማይ ሰማያት ደይብካ፣ ኣብ ክብርኻ ተቐመጥካ፣ ኣብ ቅድሚ ኣቦ ኣብ የማን ኣምላኽ ኮፍ ኢልካ፣ ኣብ ክንዳይ ትረኣየለይ ዘለኻ ጠበቓይ፣ ጠበቓይ፣ ጠበቓይ ወዲ ኣምላኽ የሱስ ክርስቶስ፣ በዚ ምሸት እዚ ክብሪ በካ ኣለኹ። ነኽብረካ ጎይታ፣ ኣኽቢርካና ኢኻ። ሰብ ጌርካና፣ ምስ ቅዱሳን ቆጺርካና፣ ኣበሳናን ሓጢኣትናን ከምቲ ምብራቕ ናብ ምዕራብ ዝርሕቕ ካባና ርሒቕካዮ ኢኻ። ጽድቂ ናትካ ልቢስካና ጎይታ፣ ኣብ ክንዳና ንስኻ ሓጢኣት ኮይንካ፣ ጽድቂ ኣቦ፣ ጽድቂ ናትካ ኣልቢስካና ኢኻ እሞ ክብሪ ንበካ ኣሎና። ንስኻ በይንኻ ክበር። ኩሉ ግዜ ዘመንና ኩሉ ንኣኻ ከነገልግለካ፣ ውሬታ ዝመልሱ ሰባት ኮይኖም ከነምልኸካ፣ ከም እተገብረሎም ብኣምላኽ ከም እተዘከሩ ኮይንና ከነገልግለካ እግዚኣብሔር ርድኣና። ዘመንና ኩሉ ኣብዚ ምድሪ እንነብሮ ዓመታትና ኩሉ ተቖጺሩ ተጸብጺቡ ንኽብርኻ ይኹን። ንስኻ ዘይትኸብረላ ዘመን፣ ንስኻ ዘይትኸብረላ ዓመት፣ ንስኻ ዘይትኸብረላ መዓልቲ፣ ንስኻ ዘይትኸብረላ ሰዓት፣ ንስኻ ዘይትኸብረላ ደቂቕ ኣይትሃልወና። ኩሉ ዘመንና ተጠቕሊሉ ንኽብርኻ ይኹን እግዚኣብሔር። ብዳሕራይ ክትግለጽ ከለኻ ገጽካ ክንርኢ ከለናስ ምእንቲ ክንፍሳህ፣ ብምርኣይካ ምእንቲ ክንሕጎስ፣ ብምርኣይካ ምእንቲ ከይንሓፍር፣ ጎይታ ዘመንና ኩሉ ተጠቕሊሉ ንኽብርኻ ይኹን። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ብቓልካ ጌርካ ስለ ዝተዛረብካና፣ እቲ ዝገበርካልና ኩሉ ስለ ዘዘከርካና፣ ንግሩህ ሓሳብና ስለ ዘንቃሕካዮ ክብሪ ንበካ። ጎይታ፣ ካብዛ ምሸት እዚኣ ጀሚሩ ዘሎ ተረፍ ግዜና ኩሉ ንህበካ ኣለና ፈቲና። ግዜና ግዝኣዮ፣ ዕድሜና ግዝኣዮ፣ ህይወትና ግዝኣዮ፣ ተጠቕሊሉ ናትካ ይኹን። ኣይንፈርህን ክንበካ። ከም ዝተምሃርናዮ ፍቕርኻ ምስ ዘከርና፣ ሓልዮትካ ምስ ዘከርናስ፣ ከይፈራህና ህይወትና ንበካ። ከይተሰከፍና ህይወትና ንበካ። ከምቶም ኣቦታትና ነቢያት ካብ ህይወቶምሲ መልእኽቶም ረዚንዎም ከም ዝኸበዶም፣ ጎይታየ፣ እዛ ህይወትና ዘይትረብሕ ንስኻ ግና ክቡር ምዃንካ፣ መልእኽትኻ ክቡር ምዃኑ፣ ንኣኻ ምንባር ወርዚ ከም ዝኾነ፣ ንኽብርኻ ምንባር እቲ ዝበለጸ ከም ዝኾነ ተረዲኡናስ፣ ዘመን ህይወትና ኩሉ ጎይታ ንስኻ ትኸብረሉ ክኸውን። ብስም ኢየሱስ ክርስቶስ ንጽሊ ኣሎና። መስዋዕቲ ጌርና ርእስና ንህበካ ኣሎና። መስዋዕቲ ጌርና ኩሉ ህይወትና ንበካ ኣሎና። ነፍስናን መንፈስናን ስጋናን ኩሉ ንኣኻ ይኹን ተጠቕሊሉ። ኩሉ ንኣኻ ይኹን እግዚኣብሔር፣ ንኽብርኻ ይኹን። ተገብረልና ሰባት ኢና እሞ ጎይታ ውሬታ ንመልስ ኣሎና። ዘመንና ኩሉ ብሩኽ ይኹን። ጎይታ በዚ ምሸት ምሳና ስለ ዘምሰኻ ተመስገን። ሕጂ ኸዓ ኣገልግሎትና ወዲና ክንከይድ ከለና ምሳና ኹን፣ ካብ ኩሉ ክፉእ ሓልወና። ጉስነትካ ኣብ ልዕሌና ይኹን ኣይፈለ። ብሰላም ብደሓን ንቤትና ምለሰና፣ ካብ ኩሉ ዕንቅፋት ሰውረና። ቤትና ኸዓ እግዚኣብሔር ብመልኣት ህላውነትካ ዝመልአ ቤት ይኹን። ክብርኻ ዘለዎ ቤት ይኹን፣ ሰላምካ ዘለዎ ቤት ይኹን፣ ሓጎስ ዘለዎ ቤት ይኹን፣ ጥዕና ዝመልኦ ቤት ይኹን። ጎይታናን ኣምላኽናን ኩሉ ነገራትና ንዓኻ ሓሊፍና ንህብ። ብኩሉ በረኸት ስለ ዝባረኽካና ነመስግነካ፣ ጸሎትና ስለ ዝሰማዕካ ተመስገን። ብሽም ኢየሱስ ኣሜን። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ዝበረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍ መንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ጽባሕ ንግሆ ክንራኸብ ኢና። ዝበለጸ በረኸት ከዓ ጽባሕ ኣለዎ። ወዲና ኣለና። ንሓድሕድኩም ብቅዱስ ምስዓም ሰላም ተባሃ።